መፂኣ ዶ? ራእሲ ኣቲኹማ ዶ? መፂኣ ኣይመፀትን? እወ፣ እስከ ወለጋ ኪዱ በሉ ሕጂ። መፂኣ ደላ? ድምፂ ከመይ ኣሎ? እዋይ፣ ምሳኹም ድየ ቴሌፎን ዝዛረብ ዘለኹ። እስከ ጽቡቕ ኣሎ። ኦኬ፣ ለነ ጽቡቕ የለነ። ተኺቱ እዩ ጸኒሑ። ድምፀይ ሕለፍ እዩ ጸኒሑ። ኦኬ፣ እሞ ሙዚቃ ክገብር እየ። ኦኬ። ሰላም ሰላም ሰላም፣ ክቡራት ኣሕዋት፣ ሰላም፣ ከመይ ኢልኩም ቀኒኹም? ሰላም ዲኹም? ከምቲ ልሙድ ናይ ሎማዓንቲ ኣርእስትና ሰውራ ኤርትራ ኣብ ልዕሊ መንእሰይ ብፍላይ ከዓ ኣብ ልዕሊ ደቂ ኣንስትዮ ዘስዓቦ ሃስያ ወይ ከዓ ዘስዓቦ ኣሉታዊ ክንርኢ ኢና። ንቁሩብ ደቂቕ ግን ምስ ኣያና የማነ ባርያ ክንጸንሕ ኢና ማለት እዩ። ስለዚ ኣብ ኤኤጀን ጂ ኢኹም ዘለኹም። ኤኤጂ ናይ ኣውራጃ ኣከለ ጉዛይ ኣብ ወፃኢ ዝርከብ ሚድያ እዩ። ርብዒ ዘበን ሓሊፉ እዩ ዝብለና ዘሎ፣ ግን 80 ዓመት እዩ ኮይኑ ዘሎ። ዳርጋ ሓደ ዘበን ማለት እዩ። ዳርጋ ሓደ ዘበን እዩ ኮይኑ ዘሎ፣ መሰል ካብ ዝድለ ማለት እዩ። ሕራይ፣ እቲ ግዜ ምእንቲ ንክቁጥብ እቲ ደርፊ ኣቋሪፀ ኣለኹ። ኣብዚ እውን ተወሳኺ ድምፂ ኣሎ። ዘይቆፀርናዮ ሰብ ንዝኾነ ከተዓራሪ ናይ ገዛ ስለ ዝመፀና። ብዝኾነ እቲ ኣርእስቲ ከም ርኢኹሞ ዘለኹም ኣብቲ ፅሑፍ፣ ሰውራ ኤርትራ ኣሉታዊ ሳዕቤናት ኣብ ልዕሊ መንእሰይ፣ ብፍላይ ኣብ ልዕሊ ደቂ ኣንስትዮ ኣሕፅር ኣቢለ ክርእዮ እየ። ኩሉ ግዜ ክንዛረበሉ ከም ዝፀናሕና፣ ሓደ ሕብረተሰብ፣ It's ready. It's ready. Yes, stop. Thank you. Thank you. ኣብ ውሽጢ ሕብረተሰብ እንታይ ኣሎ ይመስለኩም? ድልየት ኣሎ፣ ክውንነት ኣሎ፣ ሓቂ ኣሎ፣ ስምዒት ከ ኣሎ። ሕጂ እዚ ሰውራ ክንብል ከለና፣ እዚ ናይ ኤርትራ ሰውራ ሓደ እቲ ቋንቋ ዓረብ እዩ። ናብ ትግርኛ ክቅየር ከሎ ከዓ ገድሊ ወይ ከዓ ቃልሲ ማለት እዩ። ስለዚ እዚ ሰውራ እዚ ክብገስ ከሎ እንታይ ዓይነት ሰውራ እዩ ነይሩ? ብሓንቲ መዓልቲ ዝግለጽ ኣይኮነን። እዚ ሕጂ ኤርትራዊ ኣብ ሓደ መፂኡ ሓደ ነገር ንኸይገብር ቀንዲ ዘየረዳድእ ዘሎ ንባዕሉ እቲ ሰውራ ዘየረዳድኦ ኮይኑ ኣሎ ማለት እዩ። ምኽንያቱ እቲ ሰውራ ክብገስ ከሎ ሓደ ብመፅናዕቲ ዝተገብረ ሰውራ ኣይኮነን። ካልኣይ ብቐንዱ እውን ኤርትራውያን ዘበገስዎ ሰውራ ኣይኮነን ነይሩ። ኤርትራውያን ኣትዮሞ፣ ኤርትራውያን ተጋዲሎምሉ፣ ተሰዊኦምሉ እዮም እምበር እቲ መበገሲ እውን ናይቲ ሰውራ እውን እቶም ኤርትራውያን ኣይነበሩ። ቅድሚ እቲ ሰውራ ወይ ከዓ ቅድሚ እቲ ተጋድሎ ሓርነት ኤርትራ ዝበሃል ሓደ ብሰላማዊ መንገዲ ዝቃለስ ሓደ ሓራካ ዝበሃል ውድብ ተበጊሱ ነይሩ። እዚ ንሃይለ ስላሴ ኣሊኻ ብታሕቲ ታሕቲ ሰብ ወዲብካ ኣሊኻ ዕልዋ ጌርካ ህዝቢ ኤርትራ ወይ ኣብ ኤርትራ ሓቀኛ ዝኾነ ረፈረንድም ጌርካ ምስ ኢትዮጵያ ድዩ ዝደሊ ወይስ ናፅነት ድዩ ዝደሊ ሓቀኛ ዝኾነ ምርጫ ጌርካ ምንብባር ዝተጀመረ ውሽጣዊ ቃልሲ ነዚ ነቲ ካብ ግብፂ ዝመፀ ጀብሃ ነዚ ኣጥፊእዎ ማለት እዩ። ስለዚ እምበኣር እቲ ሰውራ እንድሕር ርኢናዮ እዚ ገድሊ ናይ ኤርትራ ብናይ ግብፂ ዝተጀመረ ሰውራ እዩ። በቶም ኣብ ኢራቅ ዝነበሩ ይኹኑ ኣብ ግብፂ ዝነበሩ ካብ ምስሊም ሕብረተሰብ ዝኾኑ ምሁራት መንእሰያት ንሶም ዝጀመርዎ እዮም። ነቲ ምጅማር ከዓ ግብፂ ዝደፋፈአቶ ሰውራ እዩ ተጀሚሩ። እዚ ሰውራ እዚ ብኤርትራውያን ተጀሚሩ እናሃለዎ ከሎ ከዓ ትግርኛ ገዲፎም፣ ትግረ ገዲፎም፣ ካሊእ ቋንቋ ገዲፎም ከዓ እቲ ታዕሊም ከዓ ብዓረብ ተጀሚሩ ማለት እዩ። ስለዚ ኣብ ሓደ ሃገር 50 ሚእታዊት ሓደ ቋንቋ፣ 50 ሚእታዊት ዝሰምዖ ቋንቋ ወይ ከዓ ልዕሊኡ እውን ዝሰምዖ ቋንቋ እናሃለዎ ከሎ ልዕሊ 30ን ገለን ዝሰምዖ ሓደ ቋንቋ ትግረ እውን እናሃለዎ ከሎ እንታይ ተደልዩ ማለት እዩ? ዓረብ ተደልዩ ማለት እዩ። እምበኣር ሰውራ ኤርትራ እንተ ደኣ ርኢናዮ ንዓረባዊ ዕብለላ ዘርብሕ እምበር ንህዝቢ ኤርትራ ዘርብሕ ኣይነበረን። ካብቲ ቀንዲ ሕጂ ንኤርትራዊ ሸንኮለል ዘብሎ ዘሎ ሓደ እዚ ብዘይ ምፍትሑ እዩ። ካልኣይ ከዓ እቲ ናይ ኢሳያስ ኣካይዳን፣ ሳልሳይ እቲ ኣተሓሳስባ ብሓፈሻ ናይ ኩሉ ናይቲ ኤርትራዊ ኣተሓሳስባን፣ እዚ እቲ ነቲ ኤርትራዊ ዕንክሊል ዘብሎ ዘሎ እዚ ሰለስተ እዩ። ስለዚ እዚ ሰውራ ኢልና ንፅውዖ ዘለና ግብፂ ዝጀመረቶ ሰውራን ናይ ግብፂ ምድፍፋእ ዝነበሮን ኣብ ኤርትራ ዓረባዊ ስርዓት ንምትካል ዝተበገሰ እዩ። ኣስላማዊ ክንብሎ ይንኽእል ኢና። ምኽንያቱ ካብ ዓረባዊ ወፃኢ ዝኾና ብዙሓት ሃገራት ምስሊም ኣለዋ ማለት እዩ። ስለዚ ሃገራት ምስሊም ዝተፈልያ እየን፣ ዓረባዊ ኣተሓሳስባ ከዓ ዝተፈልየ እዩ ማለት እዩ። ስለዚ ኤርትራ ሓንቲ ካብተን ሃገራት ኣዕራብ ተባሂላ ኣብቲ ናይ ሃገራት ዓረብ ንኽትኣቱ ናይ ዓረብ ዕብለላ ዘለዎ ስርዓት ንኽኣቱ ዝተጀመረ ሰውራ እዩ። እዚ ሓሰት ዝብል ሰብ እንድሕር ኣልዩ ከዓ ብሰላማዊ መንገዲ ብምክእኣልን ምክብባርን ከዓ ሓሳባቱ ሒዙ ከዓ ክቕርብ ይኽእል እዩ ማለት እዩ። እምበኣር እዚ ዓረባዊ ኣተሓሳስባ ኣብ ኤርትራ ዝተጀመረ ሰውራ ኣብ ኤርትራ ዘይምርድዳእ ፈጢሩ ማለት እዩ። እዚ ከዓ እንታይ ዘይምርድዳእ ፈጢሩ? ኣብ መንጎ ክርስትናን ምስልምናን ዘይምርድዳእ ፈጢሩ። ኣብ መንጎ እቶም ንኣሽቱ ብሄራት እውን ናይ ቀቢላ ችግር ተፈጢሩ ማለት እዩ። ንኣብነት ኣብ ጀብሃ ዝያዳ ተኣመንቲ ከም ምንዓሚርን ዓሳብርታን ነይሮም ማለት እዩ። እዚ ሓቂ እዩ። ሓሰት ትብሉ እንተኾንኩም ከዓ ጭብጢ ሒዝና ክንቀርብ ኢና፣ ምስ ሰናይ፣ ምስ ስእልታትን ምስ ገለን ማለት እዩ። ስለዚ ኣብ ውሽጢ እቲ ጀብሃ እምበኣር እቲ ሃይማኖታዊ ጥራይ ዘይኮነስ ቀቢላዊ ፍልልይ እውን ኣርእዩ ማለት እዩ። ኣብቲ ዓረባዊ ኣተሓሳስባ ንባዕሉ ተኣመንቲ ቀቢላታትን ዘይተኣመንቲ ቀቢላታትን ከዓ ነይሮም ማለት እዩ ኣብቲ ተጋድሎ ሓርነት ኤርትራ። እቲ ብብዝሒ ትግርኛ ዝስለፍ ዝነበረ ከዓ ብዓረብ ተዓለም ይበሃል ስለ ዝነበረ፣ ንሱ ከዓ ነቲ ታዕሊም ናይ ዓረብ ከዓ ክፃወሮ ስለ ዘይከኣለ፣ ቀጥታ ሃይማኖታውን ቀቢላውን ከዓ ኣብ ጀብሃ ሽግር ተፈጢሩ። ኣብ መወዳእታ ከዓ ጀብሃ መይዳ ኤርትራ ካብ ሓደ ውድብ ንላዕሊ ኣይፀውርን ኢላ ከዓ ነቲ ካብኣ ዝተፈልየ ቀዳማይ ወገን ንበሎ ካልኣይ ወገን ንበሎ ንኡ ከዓ ብጥይት ክትጎዮ ጀሚራ ማለት እዩ። ስለዚ እምበኣር እቲ ሰውራ ሓደ ሓቀኛ ሰውራ ስለ ዘይነበረ፣ ንትርታ ህዝቢ ኤርትራ ዘይርዳእ፣ ንኩሎም ብሄራት ኤርትራ ዘይርዳእ፣ ንኩሎም ኣውራጃታት ኤርትራ ዘይርዳእ፣ ሓደ ንካሊእ ረብሓ ተባሂሉ ዝተጀመረ ሰውራ ብምዃኑ ካብቲ ተጋድሎ ሓርነት ኤርትራ እዚ ሕጂ ህዝቢ ኤርትራ ዘፅንት ዘሎ ህዝባዊ ግንባር ተባሂሉ ዘሎ ውድብ ከዓ ወፂኡ ኣብ ሰለስተ ተኸፋፊሉ ከዓ ወፂኡ ማለት እዩ። ሕጂ መንዮም መንዮም ኣብኡ ግዜ ከጥፈልኩም ኣይደልን እየ ማለት እዩ። ስለዚ እቲ ካብ ጀብሃ ዝተፈለየ ከዓ እናዓኾኾን እናዓበየን እናዓበየን ምስ ከደ ከዓ ኣብ መወዳእታ ከዓ ንሱ ከዓ ካብ ጀብሃ ብዝገደደ ነገር ከዓነ ኣንፃር ህዝቢ ኤርትራ ተላዒሉ ማለት እዩ። ስም ህዝቢ ኤርትራ እናሸቀጠ ንምሁራት እናቐተለ ከዓ ተበጊሱ ንሱ እውን። ኣብ መወዳእታ ንሱ ከዓ ሓይሉ ምስ ኣደልደለ ከዓነ ኣብታ ሓይሉ ዘደልደለሉ ከዓነ ሰውራ ኤርትራ ካብ ሓደ ውድብ ኣይፀውርን ኢሉ ከዓነ ነታ ቅድሚ ዝተሰለፈት ጀብሃ ከዓ ንሱ ካብኣ ተፈንጭሉስ ንዓኣ ከዓ ኣጥፊእዋ ማለት እዩ። ብሕፅር ዝበለ ሰውራ ኤርትራ ሰውራ ምብልላዕ እዩ። ሰውራ ኤርትራ ሰውራ ምቅትታል እዩ። ሰውራ ኤርትራ ሰውራ ምቅንፃል እዩ። ንኣብነት እታ ቀዳመይቲ ስውእቲ እትበሃል ኣብ ኤርትራ ኣለም መስፍን ትበሃል ጓል ዓዲ ቀይሕ ጓል ኳዕቲ ብጥይት ኣሕዋታ እያ ተቐቲላ። ብተጋደልቲ ህዝባዊ ግንባር እያ ተቐቲላ። እዛ ናይ ጀብሃ ስለ ዝነበረት። ስለዚ ሰውራ ኤርትራ እምበኣር ክጅምር ከሎ ንረብሓ ህዝቢ ኤርትራ ወይ ከዓ ንናፅነት ህዝቢ ኤርትራ ዘይኮነስ ንረብሓ ዓረባዊ ኣተሓሳስባ ተባሂሉ ዝተጀመረ ሰውራ እዩ ማለት እዩ። ስለዚ ኣብቲ ሽዑ እዋን እውን ኣብቲ ሰውራ ኣብ ዝጀመረሉ 7 ዓመቱ እውን ኣብ መንጎ ፍልስጤምን ኣብ መንጎ እስራኤልን፣ ኖ፣ ኣብ መንጎ እስራኤልን ኣብ መንጎ ግብፅን፣ ብሓፈሻ ኣብ መንጎ እስራኤልን ኣብ መንጎ ኣዕራብን ዝተገብረ ኲናት፣ ተጋድሎ ሓርነት ኤርትራ ኣብቲ ኲናት ተሳቲፋ እያ። ተጋደልቲ ሰዲዳ ኣብቲ ኲናት ተሳቲፋስ ኣብቲ ኲናት ከዓ ተማሪኾም እዮም። ስለዚ እምበኣር እቲ ሰውራ እንድሕር ርኢናዮ ሰውራ ኤርትራ ዓረባዊ ዕብለላ ዘለዎን ስምዒት ዝተመርኮሰን ሰውራ እምበር ሓቀኛ ሰውራ ክንብሎ ኣይንኽእልን ኢና ሕጂ። ስለዚ ኣብ መወዳእታ እንታይ ፈጢሩ እንተ ደኣ ኢልና፣ ኣብ ህዝቢ ኤርትራ ዘይምትእምማን ሕንፍሽፍሽ ፈጢሩ ማለት እዩ። ዘይምትእምማን ፈጢሩ ማለት እዩ። ኣብ መወዳእታ እቲ ኣብቲ ሰውራ ኤርትራ ሓደ ናይቲ ህዝባዊ ግንባር ዝበሃል ምንቅስቃስ ብዝኸፍአ መንገዲ ከዓ እቲ ህዝባዊ ግንባር ነቲ ዝተጀመረ ሰውራ ንሱ መበገሲ ገይሩ በቲ ዝተበገሰ ሰውራ ዓኺኹ ጎቢዙ ከዓነ ኣብ መወዳእታ እንታይ ገይሩ ማለት እዩ? ንህዝቢ ኤርትራ ኣደዳ ስቃይ፣ ኣደዳ ጭቆና፣ ኣደዳ ስደት፣ ኣደዳ ውርደት ኣውዲቕዎ ማለት እዩ። ብፍላይ ከዓ ብክንደይ ዓመታት ክትካእ እዩ፣ ብክንደይ ዓመታት ናብ ንቡር ክመፅእ እዩ። ኣብ ልዕሊ እዚ ኤርትራዊ መንእሰይ ዘውረድዎ ስነ ኣእምራዊ መጉዳእቲ ልዕሊ ኩሉ ዘውረድዎ እቲ ኣካላዊ እቲ ካሊእ ልዕሊ ኩሉ ግን ኣብቲ መንእሰይ ዝወረደ ስነ ኣእምራዊ ግን መዘና የብሉን፣ መዐቀኒ እውን የብሉን። ብፍላይ ከዓ ኣብ ልዕሊ ደቂ ኣንስትዮ ዝወረደ ዕንወት፣ ኣብ ልዕሊ ደቂ ኣንስትዮ ዝወረደ ስነ ኣእምራዊ። ንኣብነት ከም ትዝክርዎ ኣብ ኤርትራ ኮነረል ሰብ ቀቲሉ፣ ኮነረል ጓል ኣንስተይቲ ዓሚፁ ኣብ ቤት ፍርዲ ቀሪቡ ዝረኣየ ኤርትራዊ የለን ክሳብ ሕጂ። ንሱ ጥራይ ዘይኮነ ኣብ ልዕሊ ደቂ ኣንስትዮ ካብ ንድሕፅነት እናገፈፍካ፣ ምክንያቱ እቲ ሰውራ ሓቀኛ ሰውራ ከም ዘይነበረ፣ ፍትሓዊ ሰውራ ከም ዘይነበረ፣ ዓማፂ ሰውራ ከም ዝነበረ ሲ ንመርዖ ከይተረፈ ካብ ንድሕፅነት ይገፍፍ ነይሩ። ኣብ ሓንቲ ሃገር ሓደጋ እንተ ደኣ ኣጋጢምዋ ናይ ሓደጋ ድንጋገ ኩሉ ሰብ ንክኸትት ናይ 6 ወርሒ ኣዋጅ ይእወጅ። ድሕሪ 6 ወርሒ ግን ግፋ ዝበሃል የለን ወይ ሰብ ብዘይድልየቱ ከዓ ኣይተጋድሎን ኢኻ። ቅድሚ እዚ ገድሊ ናይ ኤርትራ ወይ ቅድሚ እዚ ሰውራ ኤርትራ እንድሕር ርኢና ሕብረተሰብ ኤርትራ ካብ ኲናት ናፃ ኣይነበረን። ከገብርዎ ንዝመፁ ሕብረተሰባት ይዋጋእ ነይሩ እዩ። ግን ብነጋሪት እዩ። ብነጋሪት፣ ነጋሪት ይውቃዕ፣ ኣብኡ ዝኸተተ ይዋጋእ። ኣብኡ ዘይከተተ ግን ገፊፍካ ክሳዱ እናረገፅካ ግን ሕብረተሰብና ከምኡ ኣይፀንሐን። እምበኣር እዚ ዝተበገሰ ሰውራ ሓቀኛ ሰውራ ስለ ዘይነበረ ካብ ደርግስ ብክልተ ዕፅፊ ዓማፂ እዩ ነይሩ። መላኺ እዩ ነይሩ። ቅድሚ ኢሳያስ ኣብ ስልጣን ምምፅኡ ሰውራ ንባዕሉ ዓማፂ እዩ ነይሩ። ስለዚ እቲ ጀብሃ ዓማፂ እዩ፣ እቲ ሻዕብያ ከዓ ዓማፂ እዩ። ምናልባት ኣብቲ ሲስተም ይፈላለዩ እዮም። ጀብሃ ንተጋደልቲ ኣብ ኣኼባ ናፅነት ክህብ ከሎ፣ ናይ ሕቶ፣ ናይ ርእይቶ፣ ናይ ነቐፌታ ዕድል ክህብ ከሎ፣ እቲ መሪሕነት ህዝባዊ ግንባር ዝበሃል ግን ኩሉ ኣፍ ኣፍ ልጓም እዩ ነይሩ ማለት እዩ። ስለዚ ኣብ ገድሊ ኣፍ ኣፍ ልጓም ዝነበረ፣ ገና ኣስመራ ከይኣተወ ኣፍ ኣፍ ልጓም ዝነበረ፣ ኣስመራ ምስ ኣተወ ፍትሒ ከም ዘየምፅእ፣ ርትዒ ከም ዘየምፅእ፣ ዲሞክራሲ ከም ዘየምፅእ ርዱእ እዩ ነይሩ ማለት እዩ። ስለዚ እምበኣር እቲ መበገሲ እቲ ሰውራ ስለ ዝኾነ፣ ብሰንኪ እቲ ሰውራ ከዓነ እዚ መንእሰይ ኤርትራ ብፍላይ ከዓ ደቂ ኣንስትዮ ኣብዚ እዋን እዚ ደቂ ኣንስትዮ ኣብ ምንታይ ኩነታት ይርከባ እንተ ደኣ ኢልና፣ ኣይ ሓዳር፣ ኣይ ውላድ፣ ኣይ ተውላድ ኮይነን ማለት እዩ። ብሓፈሻ ከዓ እቲ ናይ ኤርትራ መንእሰይ ከዓ ፈራሕ ከም ዝኸውን ኮይኑ፣ ሓደ ሰልፊሽ ከም ዝኸውን ኮይኑ፣ ልዕሊ ኩሉ ዕድል ናይቲ መንእሰይ በኺኑ ማለት እዩ። ኣይ ትምህርቲ፣ ኣይ ሓዳር፣ ኣይ ውላድ፣ ኣይ ዕብየት፣ ሓዲግ መዲግ ገይርዎ እቲ ሰውራ ነቲ መንእሰይ ማለት እዩ። ሕጂ መብዛሕትና እንታይ ኢና ንብል? ብሰንኪ ኢሳያስ ኢና ንብል። ኢሳያስ ሓደ ክፋል እዩ። ሓደ ናይቲ ሽግር ደረጃ እዩ። ሓደ ክፋል እዩ። ክንደይ ሚእታዊት ክንህቦ ብዘየገድስ ሓደ ክፋል እዩ። ግን ሓደ ዓቐን እዩ ንሱ። ብቐንዱ ግን ነዚ ሕብረተሰብ ብፍላይ ነዚ መንእሰይ ኣብ ኣደራዕ ኣውሪድዎ ዘሎ ግን ኣተሓሳስባ ኤርትራዊ እዩ። ኣተሓሳስባ ኤርትራዊ ክኸውን ከሎ፣ ካልኣይ ከዓ እቲ ኣበጋግሳ ናይቲ ሰውራ ቅርዑይ ሰውራ ስለ ዘይነበረ እዩ። ቅኑዕ ሰውራ ስለ ዘይነበረ እዩ። ፍትሓዊ ሰውራ ስለ ዘይነበረ እዩ። ድሕሪኡ ዝመፅእ እዚ ሕጂ ኮረሻ ሒዙ ዘሎ ብድኽመት ጀብሃ እኮ እዩ መፂኡ ንሱ እውን። እዚ ሕጂ ኣብ ኮረሻ ተኾይጡ ህዝቢ ዘሳቂ ዘሎ፣ ሃገር ዘባድም ዘሎ እውን እኮ በቲ ድኽመታት ናይ ጀብሃ እኮ እዩ መፂኡ። ስለዚ ሰውራ ኤርትራ እንድሕር ርኢናዮ ሓደ ኣዕናዊ ሰውራ እዩ ውፅኢቱ እንድሕር ርኢናዮ። ዓሚ ፅቡቕ ሕርሻ ነይሩ፣ ለብዘበን ግን ፅቡቕ ሕርሻ የለን። እንታይ ኮይኑ? በረድ ወቒዕዎ። ስለዚ በረድ እንድሕር ወቒዕዎ ምህርቲ ኣይተረኽበን፣ እኽሊ ኣይኣተወን። ስለዚ ካብቲ ሰውራ ዝተረኽበ፣ ካብቲ ገድሊ ዝተረኽበ እንተ ደኣ ኣልዩ ኮይኑ ስደት መንእሰያት እዩ፣ ዓመፅ ደቂ ኣንስትዮ እዩ፣ ምብትታን ኤርትራዊ እዩ። ካሊእ ዝተረኽበ ግን ወላ ሓደ የለን። ስለዚ እቲ ኣበጋግሳ ናይቲ ሰውራ እንተ ደኣ ርኢናዮ ቅርዑይ ኣይነበረን፣ ቅኑዕ ኣይነበረን፣ ካብ ሃይማኖት ናፃ ኣይነበረን፣ ካብ ቀቢላ ናፃ ኣይነበረን፣ ካብ ኣውራጃ ከዓ ናፃ ኣይነበረን። ካብዞም ሰለስተ ደረጃታት እዚኦም ናፃ ኣይነበረን። ሙሳ ራብዓ ዝበሃል እንድሕር ቃለ መጠይቕ ሰሚዕኹሞ፣ ኣነ ወዲ ሳሕል ስለ ዝኾንኩ፣ ዘይወዲ ቀቢላኦም ስለ ዝኾንኩ፣ ስጋ ከይተረፈ ነቶም ናቶም ዓፅሚ ዘለዎ ይህብዎም፣ ንኣና ግን ዓፅሚ ዘይብሉ ይህቡና ነይሮም ኢሉ እሱ ቃለ መጠይቕ ዝገበሮ ኣሎ ኣብ 1990። ክሳብ ኣብ ምግቢ ብሃይማኖት ምብኣስ ነይሩ። ክሳብ ኣብ ምግቢ ሲ ብሃይማኖት ምብኣስ ነይሩ። ስለዚ ኤርትራ ሃይማኖት ዘይመለሰት፣ ብሄር ዘይመለሰት፣ ቀቢላ ዘይመለሰት፣ ኣውራጃ ዘይመለሰት ሃገር ስለ ዝኾነት፣ ዳትስ ዋይ 80 ዓመት ተቓሊሱ ህዝቢ ኤርትራ ዲሞክራሲያዊ መንግስቲ፣ ህዝባዊ መንግስቲ ከቕውም ዘይከኣለ ቀዳማይ ሽግሩ ኢሳያስ ኣይኮነን። ብቐንዱ እቲ ሕብረተሰብ፣ ሕብረተሰብ ኤርትራ ብሓደ ተመሓዲሩ ኣይፈልጥን፣ ብሓደ መራሒ ተመሓዲሩ ኣይፈልጥን፣ ሓደ ሕጊ ኣይፀንሖን፣ ሓደ ካርታ እውን የብሉን። ነናቱ ካርታ እዩ ዘለዎ፣ ነናይ ኣውራጃኡ ካርታ እዩ ዘለዎ፣ ነናይ ኣውራጃ ሕጊ እንዳባ እዩ ዘለዎ፣ ነናይ ቀቢላ ሕጊ እንዳባ እዩ ዘለዎ። እዚ ከይመለሰ ዝተጀመረ ሰውራ እምበኣር ሰውራ ኤርትራ ዘይኮነስ ናይ ካልኦት ሰውራ እዩ ነይሩ። ግን ብስም ኤርትራ ዝተጀመረ ሰውራ እዩ። ስለዚ ነዚኦም ዘይመለሰ ሕብረተሰብ ስለ ዝነበረ ክሳብ ሕጂ 80 ዓመት ግደፍ ዶ ናብ ለውጢ ክኸይድ፣ ግደፍ ዶ ናብ ዝሓሸ ክኸይድስ ናይቶም ኣእምሮ ዝተዓደሉ ግን ከኣ ዘይተማህሩ ኣቦሓጎታትና ዝሰረትወን ኣውራጃታት፣ ዝሰረትወን ወረዳታት፣ ዝሰረትዎ ሕጊ እንዳባ ሳሕል ከድና፣ ባርካ ከድና ኣጥፊእናዮ መጺእና። ብፍላይ ከኣ እቶም ናይ 60ታትን ናይ 70ታትን ባርካ ከይዶም፣ ሳሕል ከይዶም እንታይ የምጽኦም እንድሕር ኢልና፣ ናይ ኣቦሓጎታትና ዝሰረትዎ መሰረት ኣብኡ ከይዶም ኣጥፊኦሞ መጺኦም፣ ኣብኡ ከይዶም ኣፍሪሶሞ መጺኦም። ናይ ስራሕ ቴሌፎን መጺኣትና ኣላ። ሄሎ፣ ሃይ። Yeah, I'm ready to, afternoon. I'm ready 1 o'clock. Oh, 12:03? Oh, okay, 12:03. Okay, I'm ready. Okay, thank you. ኦኬ፣ ሶሪ፣ ኣቋሪፀ ፀኒሐ ናይ ስራሕ ሰዓት ስለ ዝኾነ። ብዝኾነ እንታይ ኢና ንብል ዘለና? ነቲ ሰውራ ንግምግሞ ኢና ዘለና። እቲ ቀንዲ ኣብ ኤርትራ ብናፅነት ብሓርነት ገምጋም ኣይነበረን። ዝተፈልየ ሓሳብ ዘለዎ ብካላሽን እዩ ዝቕንፀል ነይሩ፣ ብሽጉጥ እዩ ዝቕንፀል ነይሩ። ብሽጉጥ ጥራይ ዘይኮነስ ሰለስተ ዕጥቂ ዝነበሮም ተጋደልቲ ነይሩ። ሽጉጥ፣ ካላሽን፣ በትሪ። ገሊኦም ብበትሪ እዮም ተቐቲሎም። ዝተፈልየ ሓሳብ ዘምፅኡ። ኣብቲ ሰውራ ኤርትራ ብዙሕ ዘይተገልጸሉ፣ ሓቂ ድዩ ሓቂ ኣይኮነን ድዩ፣ ብባዴላ ተተኩሶም ዝተቐትሉ ኣለዉ ይበሃል፣ ብኻራ ዝተሓረዱ ኣለዉ ይበሃል። እሞ ብኻራ ዝሓርድ፣ ብፋስ ዝቐትል፣ ኣነ ብፋስ ዝተቐትለ ሰብ ዝተነገረኒ ኣሎ። ብፋስ ተጋዳላይ ጀብሃ ናይ ተጋድሎ ሓርነት ኤርትራ ምልሻ ዝነበረ ብተጋደልቲ ህዝባዊ ግንባር ኣብዚኣ ብፋስ ከም ዝቐተልዎ፣ ኣብዚኣ ተርቲሮም ብፋስ ኣብዚ ከባቢ ሰፍኣ ማለት እዩ። ስለዚ እዚ ናይ ኤርትራ ሰውራ ቅኑዕ ሰውራ ኣይነበረን። ካብቲ ናይ ደርጊ ብክልተ ዕፅፊ ዝኸፍአ ጭካነ ዝነበሮ፣ ዝኸፍአ ስቃይ ዝነበሮ። ሕጂ ነዚ እቲ መንእሰይ ክግምግሞ ኣለዎ ኢና ንብል ዘለና። እቲ ተጋዳላይ ነዚ ንክግምግም ዕድል ኣይረኸበን። ነዚ ንክግምግም ናፅነት ኣይነበሮን። ነዚ ንክግምግም ሓርነት ኣይነበሮን። እቲ ክግምግም ዝተበገሰ ከዓ ኣውራጃዊ ተባሂሉ ተቐንፂሉ፣ ኣውራጃዊ ተባሂሉ ተቐቲሉ። ስለዚ ከም በዓል ዕጥሩንን ንዕጥሩን ዝመስሉን ኣነ ነቲ ሓቀኛ ዝኾነ ኣብ ውሽጢ እቲ ሰውራ፣ ሰውራ ንምእራም፣ ሓቀኛ ሰውራ ንክኸውን፣ እቲ ገድሊ ሓቀኛ ገድሊ ንክኸውን፣ ፍትሓዊ ገድሊ ንክኸውን ዝተበገሱ ምሁራት ከኣነ ከም በዓል ዕጥሩን ከዓ ምቕታል ነይሩ ስርሖም ማለት እዩ። ኣብዚ ዙርያኹም ከዓ ኣለዉ ምሳኹም ተሰዲዶም ማለት እዩ። ኣብ ዙርያ ምሳኹም ከዓ ተሰዲዶም ይነብሩ ኣለዉ። እረ ገሊኦምስ ክመርሑኹም ከማን ይደልዩ። ንስኻትኩም ከኣነ ጅግና ኢልኩም ከዓ ዕምበባ ትህብዎም። ኣብ ዙርያኹም ኣለዉ። እቶም ቀንዲ ኣብቲ ሰውራ ኣሸገርቲ ዝነበሩ፣ እቶም ቀንዲ ኣብቲ ሰውራ ጨፍለቕቲ ዝነበሩ፣ እቶም ቀንዲ ኣብቲ ሰውራ ብረትን በትርን ሽጉጥን ሒዞም ዝዞሩ ዝነበሩ፣ ንሶም ክመርሑኹም እትጽበዩ መንእሰያት ከ ኣለዉ፣ ኣለኹም፣ ኣብ ዙርያኹም ከ ኣለዉ። ብጭቕ ኢልኩሞም ኣይትፈልጡን። ግደፍ ብጭቕ ክትብልዎምሲ ክመርሑኹም ከማንስ ትጽበይዎም። ስለዚ እንታይ ኢና ንብል ዘለና? እቲ ሰውራ ኤርትራ ኣብ ልዕሊ መንእሰይ፣ ብፍላይ ኣብ ልዕሊ ደቂ ኣንስትዮ ዘውረዶ ማህሰይቲ፣ ዘውረዶ ስነ ኣእምራዊ መጉዳእቲ እቲ መንእሰይ ክግምግሞ ኣለዎ። ተጋዳላይ ክግምግም ዕድል ኣይረኸበን። ስለዚ ነዚ ገምጊሙ እዩ ክጓዓዝ ዘለዎ። ስለዚ እቲ መንእሰይ ነዚ ከይገምገመ ሓደ ስጉምቲ እውን ክስጉም ኣይክእልን እዩ። እዚ እዩ ክግምገም ዘለዎ። ሕጂ እቲ ናይ 60ታትን ናይ 70ታትን ተጋዳላይ ለባም እንተ ደኣ ኮይኑ፣ ለባም እንተ ደኣ ኮይኑ ክምርቕ ጥራይ እዩ ዘለዎ፣ ከማኸር ጥራይ እዩ ዘለዎ። ካባና ተምሃሩ ጥራይ እዩ ክብል ዘለዎ። እንታይ ከነማኽረኩም ጥራይ እዩ ክብል ዘለዎ። ውሑዳት ግን፣ ውሑዳት ግን ኣለዉ እዮም፣ ሕልና ዘለዎም። እቲ ሲስተም ህዝባዊ ግንባር ክሳብ ክንደይ ነታ ሃገር ኣብ ሽግር ከም ዘውደቖ፣ እቲ ሰውራ ኣብ ሽግር ከም ዘውደቖ ብርእሰ ተኣማንነት ይቕረታ ሓቲቶም ብቕዓት ዘለዎም፣ ዓቕሚ ዘለዎም ከበርክቱ ዝደልዩ ከዓ ውሑዳት ኣይሰኣኑን ይኾኑ። መብዛሕትኦም ግን ጀብሃ ክትትንከፍ ዘይደልዩ፣ መብዛሕትኦም ግን ብፍላይ ከዓ እዚ ህዝባዊ ግንባር ዝበሃል ከም ሓደ ሃይማኖት ዝተቐበልዎ፣ ልዕሊ ኢየሱስ ዝርእይዎ፣ ልዕሊ መሓመድ ዝርእይዎ ከምዚኦም ዝኣምሰሉ ተጋደልቲ ኣለዉ። ናይ 70ታት ናይ 60ታት ካብ ጌጋኦም ኣክንዲ ዝመሃሩ፣ ኣክንዲ ዝስተሩ ዝግተሩ። ገሊኦም ልክዕ እዩ፣ እቲ ኩነታት ምስ ተቐየረ፣ ህግደፍ ምስ ተቐየረ ዓዲ ዘይኣትዉ ኣለዉ እዮም። ኣነ ዓዲ ክኣቱ እየ፣ ኣነ ዓዲ ክኣቱ እየ። ብደም ኣይሕተትን፣ ብምቕታል ኣይሕተትን፣ ብስርቂ ኣይሕተትን፣ ብሓሶት ኣይሕተትን። ኣነ ክኣቱ እየ፣ ጸገም የብለይ። ብደም ዝሕተቱ ግን ኣለዉ እዮም። እዞም ብደም ዝሕተቱ ገሊኦም እቶም ቀንዲ ሸንኮለል ዘብልዎ ዘለዉ ንዚ መንእሰይ መብዛሕትኦም እቶም ብደም ዝሕተቱ እዮም። እቶም ካሊእ ከዓ ነቲ ህዝባዊ ግንባር ከም ኢየሱስ ዝተቐበልዎ ገና ካብቲ ኣተሓሳስባ ንሱ ዘይወፁ እዮም ማለት እዩ። ንኣይ ግን ህዝባዊ ግንባር ነታ ኣባሓጎታተይ ሕጊ ቀሪፆም፣ ካርታ ቀሪፆም፣ ርእሲ ከተማ ቀሪፆም ዘፅንሑለይ ምድራን ባሕራን ነዚኣ ዘጥፍአለይ ህዝባዊ ግንባር እዩ። ዘሰደደኒ ንኣይ ህዝባዊ ግንባር እዩ። ኣነ ክስደድ እንተኮይነ፣ ስድራይ ክስደዱ እንተ ደኣ ኮይኖም፣ ብዘጋጥም ደርቂ፣ ብዘጋጥም ደርቂ፣ ሃንደበት ብዘጋጥም ደርቂ ናይ ወርሒ፣ ናይ ክልተ ወርሒ ተሰዲድና ዓድና ንመፅእ እምበር፣ ክንድዚ ዝኣክል ኣሽሓት ኪሎ ሜተር ክንስደድ፣ ኣቦሓጎና ኣይተሰደዶ፣ እኖሓጎና ኣይተሰደደቶ። ወላ እቶም ዝነበሩ ስርዓታት እውን ክሳብ ክንድዚ ሕጂ ዘሎ ስደት ኣየሰደዱናን እዮም፣ ወላ ብኸፊል እንተሰደድና። ክንስደድ ከለና እውን ኣብ ዶብ ብዝተዓመረ ጥይት ንትሕቲ ዕድመ ይቐትሉ ይነበሩ። ስለዚ እዚ ጥፍኣት ናይ ህዝቢ ኤርትራ ኮይኑ ዘሎ ህዝባዊ ግንባር እምበር መበገሲኡ እንታይ እዩ? ሰውራ ኤርትራ እዩ። ስለዚ ሰውራ ኤርትራ ቅኑዕን ቁርዕን ኣውራጃን ቀቢላን ሃይማኖትን ቋንቋን ዘይመለሰ እዩ። ሰውራ ኤርትራ 1500 መፅሓፍቲ ናይ ትግረ ዘቃፀለ እዩ። ጥልያን መፅሓፍቲ ኣይቃፀልን፣ እንግሊዝ መፅሓፍቲ ኣይቃፀልን፣ ቱርኪ መፅሓፍቲ ኣየቃፀልን፣ ግብፂ መፅሓፍቲ ኣየቃፀልን፣ ሃይለ ስላሴ መፅሓፍቲ ኣየቃፀልን፣ ደርጊ መፅሓፍቲ ኣየቃፀልን። ዋይ ደኣ ጀብሃ መፅሓፍቲ ናይ ትግረ ቃፂሉ። መፅሓፍቲ ዘቃፅል ገዛኢ ናብ ኤርትራ ሰሚዕና ኣይንፈልጥን። መፃሕፍቲ ዘቃፀሉ ዝኾኑ ናብ ኤርትራ ዝመፁ ኣይሰማዕና። ብጀካ ጀብሃ መፃሕፍቲ ዘቃፀለ ማለት እዩ። እምበኣር መፃሕፍቲ ትግረ ንክቃፀል ዝተገብረ እንታይ እንተ ደኣ ኢልና እቲ ዓረባዊ ኣተሓሳስባ ኣብ ኤርትራ ንምእታው እዩ ነይሩ። ስለዚ ዓረባዊ ኣተሓሳስባ ዘለዎ ሰውራ ከዓ ኣብ ምንታይ ኣውዲቑና ከዓ ንሪኦ ኣለና ማለት እዩ። ስለዚ እቲ ሰውራ ቅኑዕ እንተዝነብር ነይሩ፣ ሰውራ ዲሞክራሲያዊ ነይሩ እንተዝኸውን እውን በዓል ኢሳያስ እውን እዚ ረኺቦሞ ዘለዉ ዕድል ረኺቦም ኣብዚ ደረጃ እዚ ኣይመውደቑናን ነይሩ። ስለዚ ኣብቲ ሰውራ ኣዝዮም ህሩፋት ናይ ስልጣን፣ ጥሙሓት ናይ ስልጣን ዝነበርዎ፣ ሓልየት ናይ ህዝቢ ዘይነበሮም፣ ሳበ ዝመሃሮም ተምሃሮ እዮም ነፂጎም። ተረፍ ኢሳያስ ስልጣን ደልዮም፣ ተረፍ ኢሳያስ ስልጣን ደልዮምስ ነቲ መምህሮም ዝኾነ ሳበ ተምሃሮ እዮም ሰጒጎሞ። ጥሙሓት ናይ ስልጣን። ስለዚ ጥሙሓት ናይ ስልጣን ዝነበርዎ እቶም ኣብታ ሃገር መሰረታውያን ናይ ሓደ ሕብረተሰብ ክምለሱ ዝግብኦም ዘይመለሱ ተጋደልቲ ብናይ ግብፂ ምድፍፋእ ዝተጀመረ ሰውራ እዩ። እዚኣ ሓሶት ዝብል እንተ ደኣ ኣልዩ ንዓ ብምክብባር ንዓ ብሰላም። መስዋእቲ ተኻይዱ ዶ? እወ ተኻይዱ። ስንክልና ተኻይዱ ዶ? እወ ሰብ ሰንኪሉ። ህዝቢ ኤርትራ ነቲ ሰውራ ኣበርኪቱሉ ዶ? እወ ኣበርኪቱሉ። ገሊኡ ብድልየቱ፣ ገሊኡ ተገፊፉ። ክሳብ ሕጂ ከዓ ይግፈፈሉ። ካብ 1978 እቲ ግፋ እውን ኣቋሪፃቶ እምበር ጀብሃ እያ ጀሚራቶ። መዓዝ? 1978። ግን ቀልጢፋ ንሳ ኣቋሪፃቶ። መሪሕነት ህዝባዊ ግንባር ግን ብ1983 ምስ ጀመሮ ክሳብ ሕጂ ይገፍፍ ኣሎ። ክሳብ ሕጂ ይገፍፍ ኣሎ። ስለዚ እዚ ሰውራ እዚ ገፋፊ እዩ። ግፋ ማለት ኣብ ሕብረተሰብና ዝባኑ ጋታ ገፈፎ ክንደይ ይሓመቐታ ሰብኣይ እንዲታ ከምኡ ይበሃል። ዝባኑ ጋታ ገፈፎ እንታ ኮይኑ እታ ንሲገ ዝግፈፍ ሰብኣይ ደይኮነን እታ እዩ ዝበሃል። ስለዚ ብግፋ ዝተጋደለ ተጋዳላይ ማእለያ የብሉን። እቲ ብግፋ ዝተጋደለ እዩ ከዓ ሕጂ ንኣና ከዳዓት ክብለና ዝውዕል ዘሎ። እቲ ወያነ ከይዱ ኣብ ሻድሻይ ወራር ኣድሒኑ ዝሓገዞ ተጋዳላይ ሽዑ ነቲ ሰውራ ሕቆኡ ሂቦሞ ዝሃደሙ ሕጂ ንኣና ከዳዓት ክብሉና ይውዕሉ ኣለዉ። ስለዚ ኣነ እንታይ እየ ዝብል ዘለኹ፣ ነቲ ሰውራ ኣነ ብናተይ ፍልጠት ጥራይ ዘይኮነ ወይ ብናተይ ዓቕሚ ጥራይ ዘይኮነ ዝግምገም፣ ሰውራ ክግምገም ኣለዎ ብትኽክል። ብትኽክል እቲ መንእሰይ ክግምግሞ ክኽእል ኣለዎ። ስለዚ እዚ ሰውራ እዚ መሰረትና ከም ንጠፍእ፣ ክብርታትና ከም ዝጠፍእ፣ ሕጊ እንዳባና ከም ዝጠፍእ፣ ልዕሊ ኩሉ ከዓ ሰውራ ኤርትራ ንመን ጎዲኡ እንድሕር ኢልኩም፣ ንህዝቢ ኣከለጉዛይ ጎዲኡ። ምኽንያቱ ህዝቢ ኣከለጉዛይ ብብዝሒ ኣብኡ ተጋዲሉ። ካብቲ ኣብ ህዝባዊ ግንባር፣ ካብቲ ኣብ ጀብሃ ድምር ማለት እዩ። ድምር 33,000፣ 35,000 ከም ዝተሰውአ ኩሉ ሰብ ዝፈልጦ እዩ፣ ክሓብኦ እንተዘይደልዩ። እቲ ነቲ ሰውራ ንምእራም ዝያዳ ዝተበገሰ ከዓ ንሱ እዩ። ብክልተ ጥይት ተወቂዑ። ሓደ ብጥይት ደርጊ፣ ካልኣይ ከዓ በቲ ጥይት ናይቶም ኣብቲ ሰውራ ዝተጋደሉ ተጋደልቲ። ሰውራ ዝመልመሎም ተጋደልቲ ወይ ናብቲ ሰውራ ዝተሰለፉ ተጋደልቲ እንታይ ገይሮሞ? ነቲ ለውጢ ዝሓትት ነበረ። ነቲ ሰውራ ንምእራም፣ ነቲ ሰውራ ሓቀኛ ሰውራ ንክገብሮ፣ ፍትሓዊ ሰውራ ንክገብሮ፣ ዲሞክራሲያዊ ሰውራ ንክገብሮ ዝተበገሰ ወዲ ኣከለጉዛይ ከዓ ጥይት ይቕተል ነይሩ። ስለዚ ሰውራ ኤርትራ ብቀዳምነት ንመን ጎዲኡ እንድሕር ኢልና፣ ንወዲ ኣከለጉዛይ ጎዲኡ። ስለዚ ሕጂ ንድሕሪት ተመሊስና ክንሪኦ ከለና ወዲ ኣከለጉዛይ እንታይ ክገብር እዩ ከይዱ ምስ እምኒ ባርካ? እንታይ ክገብር ከይዱ ንሳሕል? ኣውራጃ ዘይመለሰ ሕብረተሰብ፣ ብሄር ዘይመለሰ ሕብረተሰብ፣ ቀቢላ ዘይመለሰ፣ ብፍላይ ሃይማኖት ዘይመለሰ ሕብረተሰብ እንታይ ክገብር ናብ ባርካ ከይዱ? እንታይ ክገብር ኢና ንሳሕል ከይድና እንድሕር ኢልካ ጌጋ ነይሩ። ሕጂ ንዓይ ኣንፃር ደርጊ ኣንፃር ሃይለ ስላሴ ፅኑዕ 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 ዝኾነ ዕርዲ፣ ፅኑዕ ዝኾነ በዓል ሩባ ሓዳስ ኩሉ ጎቦታትን ሽንጥሮታትን ናይ ኣከለጉዛይ ደርጊ ትስዕረሉ ቦታታት ነይሩ እዩ። እሙን ቦታ እዩ። ወላ ኣብቲ ናይ ራእሲ ወልደሚካኤል ግጥሚ ኣንብብዎ። ወላ ኣብቲ ናይ ራእሲ ወልደሚካኤል ብዛዕባ ኣከለጉዛይ እንታይ ከም ዝብል ኣብቲ ግጥሚ እቲ ቦታ ፅኑዕ ምዃኑ፣ እቲ ህዝቢ ከዓ እሙን ህዝቢ ምዃኑ። ስለዚ ሰበብ ዘይብሉ ሳሕል፣ ሰበብ ዘይብሉ ባርካ፣ ኣእዊኻ ኣብ ዘይትስምዐሉ ቦታ ወኻርያ ከም ትፃወተለን ኣባግዕ ኣብኡ ከዓ ትፅውት ኣቢሎምሎም ማለት እዩ። ህዝቦም ኣብ ዘይሰምዐሉ፣ ህዝቦም ኣብ ዘይርድአሉ ጫካ በረኻ፣ ኣእዊኻ ኣብ ዘይትስምዐሉ፣ ቋንቋኻ ኣብ ዘይስምዐሉ፣ ኣብ ሳሕል መን ይሰምዐካ ትግርኛ? ኣብ ባርካ መን ይሰምዐካ ትግርኛ ኣእዊኻ? ስለዚ ናብ ባርካን ናብ ሳሕልን እውን ዘኸይድ ምንም ኣይነበረን። ልዕሊ ድዑት፣ ልዕሊ ሩባ ሓዳስ፣ ልዕሊ ሩባ ዕንደሊ፣ ልዕሊ እዚ ዘዋግእ፣ ልዕሊ ህዝቢ ስመጃና እሙን የለን ኣብ ኤርትራ። ፅኑዕ የለን ኣብ ኤርትራ። ልዕሊ እዚ ከባቢ እዚ፣ ልዕሊ እዚ ከባቢ እዚ ኣስናቒ፣ ልዕሊ እዚ ከባቢ እዚ ለጋስ እውን የለን። ስለዚ እንታይ ክግበር ናብ ሳሕልን ናብ ባርካን ከይዱ? ሕጂ ተመሊስና ንድሕሪት ክንሪኦ ከለና ማለት እዩ። ስለዚ እንታይ እዚ ስምዒት እዩ። ወላ ሓንቲ ኢሳያስ እዚ ኢትዮጵያ ፀላኢትና እያ፣ ሃይለ ስላሴ ፀላኢና እዩ፣ ደርጊ ፀላኢና እዩ፣ ብጥይት ይእለ። ስለዚ ብጥይት ይእለ ዝብል እምነት ስለ ዝነበረ ናብቲ ጥይት ዝተተኮሰ ስቕ ኢሉ ሰብ ውሒዙ። ጥይት ተተኩሱ ንሓርነት፣ ጥይት ተተኩሱ ንናፅነት ኢሉ እዩ ከይዱ። ሓርነት ፀኒሑ ኣይፀንሐን፣ ናፅነት ፀኒሕዎ ኣይፀንሐን፣ ቋንቋ ዓረብ ፀኒሕዎ። ሽግር ከዓ ተፈጢሩ። ክሳብ ሕጂ በበይኖም ዘምፅእዎም ቁፅሪ ገሊኦም 400 ይብልዎም፣ ገሊኦም 150 ይብልዎም። ክርስትያን ብምዃኖም ተቐቲሎም። ኣብ ህዝባዊ ግንባር 3000 ምሁራት ኣብ 7 ዓመት ተቐቲሎም። ኣስታት እቶም 2500 ደቂ ሓደ ኣውራጃ ደቂ ኣከለጉዛይ ምዃኖም እዮም ዝፍለጡ። ስለዚ እዚ ሰውራ እዚ በላዒ ሰብ እዩ ነይሩ። ሕጂ ከዓ በላዒ እዩ። ገና እውን ነቲ ሰውራ ኣይገምገምዎን። እቶም ናይ 60ታትን እቶም ናይ 70ታትን ተጋደልቲ ክሳብ ሕጂ ቅኑዕ ሰውራ እዮም ዝብልዎ ዘለዉ። ቅኑዕ ሰውራ እንተዝነብር እንታይ ኮይኑ ኣብ ኤርትራ ኣብ ውሽጢ 80 ዓመት ህዝባዊ መንግስቲ ዘይተመስረተ? ቅኑዕ እንተዝነብር ነይሩ። ስለዚ ኩሉ ናብ ኢሳያስ ዝፀዓን ኣይኮነን። ቅድሚ ኢሳያስ ዝነበረ ኸ? እቲ ናይ በዓል ኣቦና ሸኽ እብራሂም ስልጣን ከ? ኤርትራ ክልተ ሲሶ ናይ ኣስላም ሃገር እያ ዝብል ከ? እዚ ከ ሽግር ኣይኮነን? ስለዚ ንሕና ንባዕልና ክሳብ ትማሊ ስእሊ ሸኽ እብራሂም ስልጣን፣ ስእሊ ዓብደልቃድር ከቢረ፣ ስእሊ ወልደኣብ ወልደማርያም ተሰኪምና ደይኮንና ንጓዓዝ ነይርና? እሞ ልዕሊ ራእሲ ተሰማ፣ ልዕሊ እዞም ኩሎም ሽማምንቲ ኣብ ናኹራ ንጥልያን ማሪኾም 1000 እሱራት ክሳብ እስራኤላውያን ዝተኣሰሩ ዘውፅኡ ኣባሓጎታት ሽሞም ኣይፅዋዕን። እዞም ኩሎም ኣንፃር ግብፂ ዝተዋግኡ ኣባሓጎታት፣ እዞም ኩሎም ኣንፃር ቱርኪ ዝተዋግኡ፣ እዞም ኩሎም ኣንፃር ጥልያን ዝተዋግኡ፣ እዞም ኩሎም ኣንፃር ደግያት ውበ ኣምሓራ ዝተዋግኡ፣ እዚኦም ሽሞም ኣይፅዋዕን። ግደፍ ዶ ስእሎም ሒዝካ ሰላማዊ ሰልፊ ክትገብር? ስለምንታይ ደኣ እዚ ከተደሊ? ስለዚ እቲ ሙስሉይ ወዲ ከበሳ ዝገበሮ እዩ እዚ። እዚ ነቲ ወዲ መታሕት ወይ ነቲ ካሊእ ካሊእ ብሄር ተልግበሉ ኣይኮንካን። እቲ ወዲ ከበሳ ሙስሉይ እዩ። ኣብ ውሽጢ እዚ 100 ዓመት ሙስሉይነት ስለ ዝተማህረ፣ ሙስሉይ ስለ ዝኾነ፣ እቲ ካሊእ ክሕጎሰሉ ስለ ዝደሊ፣ ታሪኽ ኣባሓጎታቱ ረጊፁ እዩ ዝኸይድ ዘሎ ክሳብ ሕጂ። እቲ ካሊእ ክሕጎሰሉ። ምኽንያቱ ናይዞም ንብሎም ዘለና ስእሊ እንተሒዝካ ኢኻ ኤርትራዊ ትበሃል እምበር፣ ናይ በዓል ራእሲ ተሰማ፣ ናይ በዓል ደግያት ማሕራይ ስእሊ ሒዝካ እንተወፂኻ ግን፣ ወይ ናይ ባህታ ሓጎስ ስእሊ ሒዝካ እንተወፂኻ ግን ኤርትራዊ ኣይትበሃልን ኢኻ። ስለዚ እታ ኤርትራ ንባዕላ ምስታ ምጅማር ሰውራ እያ ተቐሪፃ ዘላ። ምስታ ብድፍኢት ግብፃውያን ዝጀመርዋ ሰውራ፣ በዚኣ እያ እታ ኤርትራውነትካ ትረጋገፀልካ። ኣባሓጎታትካ እንታይ ተሰዊኦም፣ እነሓጎታትካ እንታይ ተሰዊኦም ኣይኮነትን ትዕቀን። ደሓር ሕጂ እቲ ፀገም ኮይኑ ዘሎ ክቡራት ኣሕዋት፣ እቶም ዘይተሰዊኦም ሕጂ ተሰዊእና ከዓ ዝብሉ ዘለዉ፣ ብጀጋኑ ዝመፀት፣ ብጀጋኑ ዝመፀት ዝብሉና ዘለዉ። ኣብቲ ገድሊ ገድሊ ግን ብሃይማኖታዊ ምስምስ፣ ብብሄራዊ ምስምስ፣ ብናይ ዝተፈላለየ ምስምስ ግን ነቲ ሰውራ ሕቖኦም ሂቦምዎ ነይሮም። ገሊኣ ከዓ ሪጋ ተሰሪዓ ትስዋእ ነይራ። ካብ ስድራ ሸሞንተ ጎበዝ፣ ሓሙሽተ ጎበዝ እያ ተሰዊኣ። ተሰዊእና እንታይ ኣምፂእና ኢና ንብል ዘለና። እምበኣር ተሰዊእና ክብሪ ንኸይንረክብ ፀገም ዝኾነና መሰረቱ እቲ ሰውራ እዩ። ሰውራ ኤርትራ እቲ ኣበጋግሳኡ ቁጡዕ ኣይነበረን፣ ጥዑይ ኣይነበረን፣ ፍትሓዊ ኣይነበረን። ሓርነት ዘየፍቅድ እዩ፣ ናፅነት ዘየፍቅድ እዩ። ዝተፈልየ ሓሳብ ንዘለዎም ናፅነትን ሓርነትን ዘይህብ ሰውራ ነይሩ ንብል ኣለና። ስለዚ ነዚ ገምጊምና እቲ ታሪኽ ጌጋ ምንባሩ ዝኣመንና ኣለና። ስቲል ግን ኣብኡ ርዒሞም ዝኸዱ ከ ኣለዉ። ኣብ ልዕሊ ጥፍኣት ጥፍኣት ክፍፅሙ። ስለዚ እቲ ገድሊ ንባዕሉ ዘይተመዓራረየ ገድሊ ንብል ነርና። ክሳብ ሕጂ ካብ ራሻይዳ ስዉእ የለ፣ ስንኩል የለ። ካብቲ ስዉእ ዘይብሉ፣ ስንኩል ዘይብሉ፣ 1910 ካብ ስዑዲ ዝመፀ ናቱ ቋንቋ ኢና ወግዓዊ ቋንቋ ንገብር ከዓ ንበሃል ኣለና። ናይቲ 0.5፣ 0.5 ማለት 5000 ናይ ዝኾነ ሕብረተሰብ እሞ ብኹናት ተሳዒሩ ካብ ስዑዲ ዝመፀ ሕብረተሰብ ስዉእ የብሉ፣ ስንኩል የብሉ። ኣብ ፀይቂ ኤርትራ እምበር ኣብ ፅቡቕ ኤርትራ ኣትዩ ዘይፈልጥ ናይዚ ቋንቋ ኢና ወግዓዊ ቋንቋ ንገብር ከዓ ንበሃል ኣለና። ስለዚ እቲ ሰውራ ቁርዒ ሰውራ ኣይኮነን። ስለዚ እቲ ሓደ ሓደ ግዜ ህዝቢ ኤርትራ ሃገር ክፈጥር ኣይክእልን ንብሎ ዘለና በዚን ወዲ እዚን። ሃገር ከዓ ክፈጥር ኣይከኣለን። ኤርትራዊ ሃገር ኣይፈጠረን ክሳብ ሕጂ። ካርታ እያ፣ እታ ካርታ ከዓ ጥልያን ፈጢርዋ። ነታ ካርታ ሃይለ ስላሰ ደርግን መንዚዕዋ ነይሩ። ንኡ ከዓነ በቲ መስዋእትን በቲ ስንክልናን መንዚዕናዮ። ካሊእ ግን እንታይ ኣሎ? ኣብ ግዜ ሃይለ ስላሴ፣ ኣብ ግዜ ጥልያን ዝነበረ ሕጊ እንዳባ ከማን ኣፍሪስናዮ። ሃይለ ስላሴ ዘየፍረሶ ቅርፀ ኣውራጃ እውን ኣፍሪስናዮ። ሕጅስ እንታይ ኢና ኣምፂና? ተሰዊእና፣ ሰንኪልና፣ ተጋዲልና፣ እስኪ እቲ ዘምፃእናዮ ነገር እንታይ እዩ? ብሰንኪ ኢሳያስ ድና ክንብል? ግን ኢሳያስ በይኑ ኣይኮነን። ብቐንዱ እቲ ሰውራ ዲሞክራሲያዊ መንግስቲ ከይንምስርት፣ ህዝባዊ መንግስቲ ከይንምስርት ሳጃ ኮይኖም ዝሓላለኹና ካብ ኣርባዕተ ክሳብ ሓሙሽተ ነጥብታት ኣለዉ። ሓደ ሕቶ ሃይማኖት፣ ሕቶ ቋንቋ፣ ሕቶ ኣውራጃ፣ ሕቶ ቀቢላ። እዚኦም ሓደ እቲ ሕብረተሰብ ህዝባዊ መንግስቲ ንኸይምስርት ሳጃ እዮም እዚኦም። ሳጃ ኮይኖም ምሕላፍ ዝኸልእዎ እዮም። ካሊእ ናይ ደገ ምትእትታው ክህሉ ይኽእል። ስለዚ እቲ ኤርትራዊ ትርእይዎ ኣለኹም ሃገር ክፈጥር ከም ዘይክእል፣ ኣውራጃ እንተበልካዮ ድሑር ይብለካ፣ ጸቢብ ይብለካ። ፈደራላዊ ስርዓት እንተበልካዮ ኖ፣ ኤርትራ ንእሽቶ እያ፣ ኣሃዳዊ ስርዓት እዩ ዘድልየና ይብለካ። መተሓሓዚ ዘይትረኽበሉ እዩ። ኣውራጃናን ወረዳናን ሕግናን ባይቶናን ናብ ንቡር መሊስና በታ ናይ ኣባሓጎታትና በታ ዓለም ዝመሓደረላ ኣላ ንመሓዳደር እንተበልና ከዓ ገሊኦም ግራት ግዲ ዝረቆም ኮይኑ፣ ገሊኦም ኣብቲ ኣውራጃኦም ጸጋ ግዲ ዘይብሎም ኮይኖም እንደ ኣይደኖ በዚ ከዓ ይቕበልዎን እዩ። እንታይ እዩ ዝደሊ እዚ ኤርትራዊ ይጨንቀካ ማለት እዩ። ስለዚ እቲ ሰውራ ኤርትራ ንባዕሉ ኤርትራዊ እንታይ ከም ዝመርጽ ከም ዘይውስን እዩ ገይርዎ። እቲ ሰውራ ተሓዋዊስዎ፣ ሕውስውስ ኢልዎ። ስለዚ መን እዩ ሓዋዊስሉ እንድሕር ኢልና፣ እቲ ሰውራ እዩ ሓዋዊስሉ እምበር ቅድሚ እቲ ገድሊ ምጅማሩ፣ ብፍላይ ቅድሚ እቲ ጥልያን ምምፅኡ እኮ ሕብረተሰብ ኤርትራ ነናቱ ኣውራጃ፣ ነናቱ ቀቢላ፣ ነናቱ ሕጊ እንዳባ፣ ነናቱ ቋንቋ፣ ናይ እነኡ ቋንቋ እዩ ከዓ ነይሩ። ነናቱ ናይ እነኡ ቋንቋ ስለ ዝነበሮ ምክብባር እኮ ነይርዎ እዩ። ልክዕ ኤርትራዊ ብሓደ መሪሕነት ተመሪሑ ኣይፈልጥን እዩ። ሓደ ሕጊ እውን ኣብ ኤርትራውያን ኣይነበረን። ሓድነት እውን ኣብ ኤርትራውያን ኣይነበረን። እንታይ ደኣ ኣሎ ነይሩ? ምክብባር ግን ነይርዎ። ኣብ ዘዘለዎ ኮይኑ ምክብባር ነይርዎ። ብመሰረት ብሓባር ዕዳጋ ይገብር። ልክዕ ሓደ ሓደ ግዜ ከዓ ካብ ስግር ባሕሪ ንዝመፁ ወራራት ከዓ ብሓደ ኮይኑ ይዋጋእ ነይሩ። ምስ ተጋሩ ብሓደ፣ ብፍላይ ካብቲ ምስ ተጋሩ ብሓደ ዝነበርናሉ ክንዮ ግን ብሓደ ሕጊ ኣይተመርሐን፣ ብሓደ ንጉስ እውን ኣይተመርሐን። ኣብ ዘዘለዎ ኣብ ነናቱ ምምሕዳር ኮይኑ ግን ምክብባር ነይርዎ፣ ምክእኣል ነይርዎ። ሓደ ሓደ ግዜ ናይ መሳፍንቲ ግጭት የጋጥም ነይሩ። ብመውስቦ ድዩ ብካሊእ ዕርቂ ገይሩ ከዓ ብሰላም ይነብር ነይሩ፣ ይሓርስ ነይሩ። ሕጂ ግን መሕረስ የለ፣ መርዓ የለ፣ ውላድ የለ፣ ምቕፃል ዘርኢ የለ፣ ግፋ ጥራይ ኮይኑ ማለት እዩ። ስለዚ ናይዚ ጠንቂ እምበኣር እንታይ እዩ? እቲ ሰውራ እዩ። ስለዚ መሰረቱ እቲ ሰውራ ንባዕሉ ንናይ ሕብረተሰብ ኤርትራ ዘይውክል ቋንቋ እዩ። እቲ ቋንቋ ንባዕሉ፣ እቲ ቋንቋ ንባዕሉ ዘይውክል እዩ። እቲ ቋንቋ ንባዕሉ ሲ ካብ ሓንቲ ቋንቋ ናይ ኣብ ኤርትራ ዘለዋ ብሄራት ዘይውክል ቋንቋ እዩ። ስለዚ ንራሻይዳ ከም ኤርትራውያን ኢልኩም ትኣምኑሎም እንተኾንኩም፣ ንሶም እውን ኣይቅበልኹምን እዮም። ስለዚ ብዘይቕበለካ ሕብረተሰብ ጌርካ ከዓ ንሓደ ሕብረተሰብ ከተእምን ኣይከኣልን፣ ክትመርሕ እውን ኣይከኣልን። ስለዚ ኤርትራዊ ህልኸኛ እዩ፣ ቀረደኛ እዩ፣ ሕንጊጢጥ እዩ። ናይቶም 50 ሚእታዊት ቋንቋ ገዲፉ፣ ናይቶም 32 ሚእታዊት ቋንቋ ገዲፉስ፣ ናይቶም ነጥቢ 05 ዝኾኑ ራሻይዳ ናይዚኦም ቋንቋ ኢና ወግዓዊ ቋንቋ ንገብር እንተ ደኣ ኢልካ፣ ኤርትራዊ እንታይ እዩ? ሕንጊጢጥ እዩ። ኤርትራዊ እንታይ እዩ? ስግንጥር እዩ። ኤርትራዊ እንታይ እዩ? ህልኸኛ እዩ። ህልኸኛ እዩ። ስለዚ እዚ ሰውራ እምበኣረ እቲ መንእሰይ ነቲ ሰውራ ገምጊሙ ክጓዓዝ ኣለዎ። ብፍላይ ከዓ እቲ ንደቂ ኣንስትዮኡ ዘዋረደ፣ ንህዝቡ ዘዋረደ፣ ጠቕላላ ከዓ ካብ ዓዱ ለቂቑ ንኽስደድ፣ ኣደዳ ስደት ንኽኸውን፣ ኣብ ስደት ኮይኑ እውን ኣንጻር ኢሳያስ ንኽቃለስ፣ ኤርትራውያን ምስራሕ ዝኸልእዎ መንእሰይ ወዲ ኣከለጉዛይ ግን ናቱ ሕርያ ክወስድ ኣለዎ እየ ዝብል። ስለዚ እቲ ሰውራ ካብ ጎድኦ፣ እቲ ገድሊ ካብ ጎድኦ፣ እዚ ወዲ ኣከለጉዛይ መንእሰይ ሓደ ናቱ ሕርያ ፖለቲካ ክወስድ ኣለዎ። ኣየናይ ሕርያ እዩ ዝወስድ ናቱ ጉዳይ እዩ። ኣኮለጉዛይ ርእሳ ክኢላ ከም ሃገር ፖለቲካ ሕርያ ድዩ ክወስድ? ኖ፣ ምሳይ ሓቢሮም ዝሰርሑ ኤርትራውያን ኣለዉ። ነቲ ሰውራ ገምጊምና፣ ካብቲ ሰውራ ተማሂርና፣ ነታ ኣሉታ ኣሉታ፣ ነታ ኣውንታ ኣውንታ ኢልና፣ መሳርሕቲ ኤርትራውያን ስለ ዘለዉና ምስ ኤርትራውያን ክንሰርሕ ኢሉ ድዩ ክሓሪ? ወይስ ኖ፣ ንሕና ኣብ መንጎ፣ ኣብ ማእኸል ኤርትራን ኣብ ማእኸል ትግራይን ስለ ንርከብ፣ ጥንታውነትናን ዝዓበየ ታሪኽናን ባህልናን ክብርታትናን ምስ ትግራይ ስለ ዝኾነስ ምስ ትግራይ ይሕሸና ድዩ ክብል? ሓደ ፖለቲካዊ ምርጫ ግን ክመርፅ ኣለዎ እቲ መንእሰይ ወዲ ኣኮለጉዛይ። ስለዚ ርኢኹም ኣለኹም እቲ ኤርትራዊ ኣብ ውሽጢ እዚ 20 ዓመት ከስርሐኩም ዶ ጸኒሑ? ክዕንቅጸኩም ድዩ ጸኒሑ? 40 ዓመት ኣብ ቤዝመንት ዝተኣከበ ኣለዉ። 40 ዓመት ኣብዚ ቤዝመንት ኣብ ሕቡእ ገዛ ይእከቡ። ወላ ሓንቲ ከዓ ፍረ የለን። ስለምንታይ? ኣብቲ ወዲ ኣኮለጉዛይ እንተተኣኪቦም ሰልዲ ክሕተት እዮም። ምስቲ ወዲ ኣኮለጉዛይ እንተኮይኖም ኣእምሮ ኣብኡ ክሃልኩ እዮም። ስለዚ ንወዲ ኣኮለጉዛይ እናሕለፍካ ንቅድሚት ኣእምሮኡ ምድኻም፣ ጉልበቱ ምድኻም፣ ገንዘቡ ምድኻም፣ እዚ እዩ ጸኒሑ ኣብ ውሽጢ እዚ 20 ዓመት እውን። ስለዚ ምስዚ 20 ዓመት ከዳኽመና ዝጸንሐ ኤርትራዊ ምስዚ የዋፀና እንተኢሉ ወይ እንተኢልካ ወዲ ኣኮለጉዛይ መንእሰይ ሕርያ ናትካ እዩ፣ ሕርያኻ እዩ። እታ ኣኮለጉዛይ እንታይ ኮይና? ናይ ባዕላ ሕጊ ዘለዋ፣ ናይ ባዕላ ባይቶ ዘለዋ፣ ናይ ባዕላ ካርታ ዘለዋ፣ ናይ ባዕላ ሕጊ እንዳባ ዘለዋ። ዋይ ሃገር ክገብራ ዘይክእል እንተልካ ከዓ ሃገር ትገብራ። ወይ ምስ ንኣኻ ዝመስሉ ኣውራጃታት ከዓ ተላፊንካ ከዓ ስራሕ። እዚ ክትገብር እንተኾንካ ግን እቲ ሰውራ ክትግምግሞ ኣለካ። ስለዚ እቲ ሰውራ ከይተገምገመ ናብ ሓደ ክመፅእ ዝኽእል ወዲ ኣኮለጉዛይ የለን፣ ናብ ሓደ ክመፅእ ዝኽእል ኤርትራዊ የለን። ስለዚ ፅባሕ እውን ኢሳያስ ምስ ከደ እንታይ እዮም ዝብሉኻ እዞም ገለገለ? ሕጊ ኣሎ እንዶ ይብሉኻ። ሕጊ እኮ ሕብረተሰብ እዩ ዝምስርቶ፣ ሕብረተሰብ ከዓ ብዋዕዋዕ ኣቢሉ የፍርሶ። ስለዚ ደረጃ ኣተሓሳስባ እዩ ንሕጊ እውን ዘቑሙ። ኢትዮጵያ እኮ ሕገ መንግስቲ ነይርዎም። መን ኣፍሪስዎ? ህዝቢ ኣፍሪስዎ፣ ፈሪሱ። ሕቶ ብሄር ስለ ዘይተመለሰ፣ ሕቶ ከባቢ ስለ ዘይተመለሰ፣ ሕቶ ሃይማኖት ስለ ዘይመለሰት ኢትዮጵያ ኣፍሪሶሞ። ስለዚ ኤርትራ ከዓ ካብ ናይ ኢትዮጵያ ዝኸፍእ ሽግር እዩ ዘለዋ። ቅርፀ እያ ንእሽተይ፣ ቅርፀ እያ ንእሽተይ እምበር ልክዕ ከምቲ ናይ ኢትዮጵያ ብሄር ብሄረሰብ ዝኾነት ናይ ቀቢላ ሽግር ዘሎ፣ ናይ ኣውራጃ ሽግር ዘሎ፣ ናይ ሃይማኖት ሽግር ዘሎ ልክዕ ከምኡ እዩ ናይ ኤርትራ፣ ኣይተፈትሐን። ስለዚ ፅባሕ ንግሆ ባዶሽ ምስ ኣጋጠመ ናብ ኩናት ሕድሕድ ኣክንዲ ምኻድ ሕጂ ምምላስ እዩ እቲ ጉዳይ። ስለዚ ሰውራ ኤርትራ ንኣና ንደቂ ኣኮለጉዛይ እንታይ ገይሩና ኢልና ኣብ ጣውላ ንገምግሞ። እንታይስ ገይሩልና? ካብኡስ ዝኸሰብናዮ ነገር እንተልዩ፣ ሰብ ድና ዓቂብና፣ ኣውራጃ ድና ዓቂብና፣ ሕጊ እንዳባ ድና ዓቂብና፣ ርእሲ ከተማና ድና ዓቂብና፣ ክብሪ ድና ዓቂብና፣ ክብሪ ድና ረኺብና፣ ካብቲ ሰውራ እንታይ ረኺብና ኢልና ክንግምግሞ ኣለና። ብፍላይ ከዓ እቲ መንእሰይ ክግምግሞ ኣለዎ። ሽዑ ንኡ ገምጊሙ መሳርሕቲ ኤርትራዊ እንተልይዎ ይሰርሕ። ወዲ ሰራየ እንተኮይኑ መሳርሕቱ ምስ ወዲ ሰራየ፣ ወዲ ሓማሴን እንተኮይኑ ምስ ወዲ ሓማሴን፣ ወዲ ሰምሃር እንተኮይኑ ምስ ወዲ ሰምሃር፣ ወዲ ደንከል እንተኮይኑ ምስ ወዲ ደንከል፣ ምስ ትግረዋይ እንተኮይኑ ከዓ ምስ ትግረዋይ። ስለዚ ነዚ ዝግምግም መንእሰይ ወዲ ኣኮለጉዛይ ይድለ ኣሎ። ምኽንያቱ እቲ ግዜ ልዕሊ ዓቐን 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 ከይዱስ ኣባዲሙና፣ ኣጥኒቱና እኮ እቲ ግዜ። 80 ዓመት ሓደ ዘበን እኮ እዩ ቀሪቡ። 100 ዓመት እኮ እዩ ቀሪቡ። 100 ዓመት ተቃሊሱ ህዝባዊ መንግስቲ ዘይምስርት ሕብረተሰብስ ሓደ መራሒ ጥራይ እዩ ሽግሩ? ሓደ ኢሳያስ ጥራይ እዩ ሽግሩ? ትርእይዎም ዶ ኣለኹም? እንቶም ሽግር ዳ በዓል ዕጡርን ትሰምዕዎም ዶ ኣለኹም? ከም በዓል ዕጡርን ዝመሰሉ ዓሰርተታት ኣሽሓት ኣለዉ ኣብቲ ኤርትራ። እዚኦም ኣበይ ይርከቡ ንገምግሞም። ኣብ ኣውራጃና እንተልዮም መሚና ነውፅኣዮም። ኣበየናይ ኣውራጃ እዮም ዘለዉ እዚኦም? እዞም ከም በዓል ዕጡርን ዝኣምሰሉ፣ እዞም 10 ፍርንጭት ዝብሉ ንኢሳያስ፣ ንሱ እንተዘይህሉስ ኣይምሃለናን ዝብሉ፣ እናጠፍኡሲ ኣለና ዝብሉ፣ ኢሳያስ ኣንበሳ ናቕፋ ዝብሉ፣ በርሀ ፃዕዳ ኣንበሳ ናቕፋ ክብሉ ኣእምሮኦም ዘይቕበሉ፣ ብኣውራጃ ስለ ዝሓስቡ፣ ብኣውራጃ ከዓ እናተጠርነፉ ልዕሊ 40 ዓመት ዝገበሩ፣ እዚኦም ኣበይ እዮም ዘለዉ? ስለዚ ከም በዓል ዕጡርን ዝኣምሰሉ ሲ ኣበይ እዮም ዘለዉ? ስለዚ ምስ በዓል ዕጡርን ሃገር ከተቕውም ትኽእል? ተቕውም ዲኻ ሃገር? ስለዚ በዓል ዕጡርን ውልቀ ሰብ ኢኹም ትብሉ ትኾኑ። ኣሽሓት እዮም፣ ዓሰርተታት ኣሽሓት እዮም። ናይ ዕጡርን መራሕትን ከም ናይ ዕጡርን ኣተሓሳስባን ዘለዎም እዮም። ኣልጊብኩም በልዎም፣ ኩሎም ዓጋመ እዮም ዝበሉ ጀነራላት እኮ እዮም። ጀነራል ማለት እኮ ዕልዋ መንግስቲ ገይሩስ መንግስቲ ዝሕዝ ማለት እኮ እዩ። መራሒ በርገድ ማለት እኮ መንግስቲ ኣልዩስ ዕልዋ ገይሩስ መንግስቲ ዝትክእ ማለት እኮ እዩ። ስለዚ ውልቀ ሰባት ኣይኮኑን። ስለዚ እቲ መንእሰይ ወዲ ኣከለጉዛይ ልዕሊ ኩሉ፣ ልዕሊ ኩሉ ኣየናይ ፖለቲካዊ ሕርያ እንተ ደኣ መሪፁ እዩ ንገለ ወለዶታት ከድሕን ዝኽእልን ንገለ ወለዶታት ከዓ ብውሕስነት ከንብር ዝኽእልን? እቲ ሰውራ ውሕስነት ናይ ህዝቢ ኤርትራ ኣየረጋገፀን። ውሕስነት ናይ ህዝቢ ኤርትራ ኣየረጋገፀን ንብሎ ዘለና ሰውራ መን እዮም? እቶም ናይ 60ታት፣ እቶም ናይ 70ታት፣ እቶም ናይ 80ታት ንሕና ዝተሳተፍናዮ። ንዝኾነ ወለዶ ኣይወሓስናን። እዚ ሕጂ ዘሎ ወለዶ ከዓ ኦኬይ ንባዕሉ ኣይወሓሰን። ንገለ ወለዶ ግን ንሱ ከውሕስ ኣለዎ። ብፍላይ እዚ ወዲ ኣከለጉዛይ ሲ ንወለዶስ ከውሕስ ኣለዎ። ሰብ እንተልዩ ሃገር ዝህሉ፣ ሰብ እንተልዩ ሃገር ዝህሉ። ስለዚ ኣብ ኣከለጉዛይ ኣብ ሰራየ እውን ብዙሓት መንእሰያት ይወፁ ኣለዉ። ነቲ ኣውራጃ ዝግምግሙ፣ ነቲ ኣውራጃ ሲ ዝግምግሙ፣ ስማቶም ብዘየገድስ ነቲ ኣውራጃ ሓቀኛ ባህርያቱ፣ ኣውንትኡ፣ ኣሉትኡ፣ ኣበየናይ ግዜ፣ ብኸመይ መንገዲ ዝግምግሙ መንእሰያት ተፈጢሮም ኣለዉ ኣብቲ ሰራየ። ሕጂ ምስዚ ሰውራ ተኣሳሲረ እንታይ ክብል ዝደሊ? ሕጂ ንደቂ ኣከለጉዛይ ሓማሴን ኣይብትንዋን እዮም ብዝኾነ መንገዲ። ሕጂ ንኣከለጉዛይ ደቂ ሰራየ ኣይብትንዋን እዮም። ሕጂ ንኣከለጉዛይ ተጋሩ ኣይብትንዋን እዮም። ሕጂ ንኣከለጉዛይ ደቂ መታሕት ኣይብትንዋን እዮም። ንኣከለጉዛይ ዝብትንዋ ህግደፍ ዝለኣኾም ደቂ ኣከለጉዛይ እዮም ክብትንዋ ዝኽእሉ። ክሳብ ሕጂ ፀይርናዮም ንኸይድ ብዙሓት ሰባት ኣለዉ። ግን ክሳብ መኣስ ኢና ክንፀሮም? ድራር ሰራቂ እንተኾይኑ ሰራቂ በልዎ። ድራር ሓሳዊ እንተኾይኑ ሓሳዊ በልዎ። ድራር ተበላፂ እንተኾይኑ ተበላፂ በልዎ። ድራር ገንዘብ ደቂ ኣከለጉዛይ በሊዑ እንተኾይኑ ገንዘብ ደቂ ኣከለጉዛይ በሊዕኻ ከይድካ በልዎ። ድራር ንደቂ ኣከለጉዛይ እንተግዲዑ ኣግዲዕካ በልዎ። ድራር ወዲ ኣከለጉዛይ ኣይኮንካን በልዎ። ዘይወዲ ኣከለጉዛይ እንተኾይኑ፣ ድራር ዘይወዲ ኣከለጉዛይ እንተኾይኑ ወዲ ኣከለጉዛይ ኣይኮንካን በልዎ። ተዘይኮይኑ ግን ኣብ ውሽጥና ሒዝናዮም ንኸይድ ኣለና። ቤተሰብ ከይኹሪ፣ ከይንመቓቐል፣ ከይንበኣስ ተባሂሉ ህግደፍ ዝለኣኾም ፀይርናዮም ንኸይድ ኣለና። ወላ እኳ ልክዕ ብመዝገብ እንተዘይረኸብናዮም ግን ግምት ኣሎ፣ ግምት ኣሎ። እዚኦም እዮም ሕጂ ዝብትንዋ ንኣከለጉዛይ እምበር ሓማሴና ይኹን እቲ ካሊእ እቲ ክገብሮ ዝኽእል ቀደም ገይሮም እዮም ንሳቶም። ንሳቶም ቀደም ገይሮም እዮም። ሕጂ ምንም ክገብርዎ ዝኽእሉ የለን። ወላ ሓንቲ ክገብሩ ከም ዘይኽእሉ ሲ ሕጂ ተስፋጽዮን እውን ምስክር እዩ። ተስፋጽዮን ክብትን መፂኡ እቶም ምስኡ ዝነበሩ ደቂ ዓድና ገዲፎሞ። ንኣከለጉዛይ ክብትን ከም ዝመፀ ስለ ዝፈለጡ። ስለዚ ሕጂ ወዲ ሓማሴን መፂኡ ኣብ ኣከለጉዛይ ንኣከለጉዛይ ክብትን ቦታ የብሉን። ተገጢሙ እዩ፣ ተፈሊጡ እዩ። ሕጂ ግን ብስም ኣከለጉዛይ ደቂ ኣከለጉዛይ እዮም ክብትንዋ ዝኽእሉ ነከለጉዛይ። ስለዚ ነዚ ዘስተውዕል፣ ነዚ ዝግምግም መንእሰይ ክህሉ ክኽእል ኣለዎ። ምእካብ ትርጉም የብሉን። ሕጊ ምቋም ትርጉም የብሉን። ሕጊ ዘይንቑሕ ሕብረተሰብ የፍርሶ። ዘይንቑሕ ሕብረተሰብ እዩ ዘፍርሶ። ሕጊ ኣየድልን ኣይኮንኩን ዝብል ዘለኹ። ሕጊ እቲ ቀንዲ መእሰሪ እዩ። ሕጊ እቲ ቀንዲ መእሰሪ እዩ። ሕጊ እንተዘይህሉ ወዲ ሰብ ኣይምሃለወን ኣብ ዓለም። ኣይምሃለወን ዝወዲ ሰብ ርጉም እኮ እዩ። ብጣዕሚ ወዲ ሰብ ዝረገመ እዩ። ካብ ኩሎም ፍጥረታት ዝረገመ ወዲ ሰብ እዩ። እቲ ዘይዓግብ ወዲ ሰብ እዩ። ካሊእ እኮ በሊዑ ይዓግብ፣ ሰትዩ ይዓግብ እኮ እዩ። ወዲ ሰብ ግን በሊዑ ይዓግብ፣ ተኸዲኑ ይዓግብ፣ ሰትዩ ይዓግብ። እቲ ዘይዓግብ ፍጡር ወዲ ሰብ እዩ። እቲ ርጉም ከዓ ወዲ ሰብ እዩ ካብ ኩሎም ፍጡራት። ስለዚ ነዚ ርጉም ዝኾነ ወዲ ሰብ ብምንታይ ኢኻ ትኣስሮ? ብሕጊ። ስለዚ ሕጊ ኣገዳሲ እዩ። ግን ሕጊ ጥራይ ኣይኮነን ኣኻሊ። ንቕሓት ዘይብሉ ሕብረተሰብ ሕጊ የፍርስ እዩ። ስለዚ ከምዚ ንሪኦ ዘለና ሕጊ ዘፍርሱ ዘለዉ። ስለዚ ርኢና ኢና ኢትዮጵያ። ስለዚ ብፍላይ ደቂ ኣከለጉዛይ ንኣና ሰውራ ዝበሃል ቀቲሉና እዩ። ሰውራ ኣፅኒቱና እዩ። ሰውራ ሳጓታት ኣውፂኡልና እዩ። ሳጓታት ኣውፂኡልና። እቲ ብሰንኪ ጥልያን ኣብ ልዕሊ ተጋሩ ትዕቢት፣ ንዕቐት፣ ፀርፊ፣ እዚ እውን ንኣና ንኣከለጉዛይ ሓደ ካብቲ ግዳይ ዝገበረና እዩ። ኣብ ክንዲ ዝያዳ ዝተሰዋእና፣ ኣብ ክንዲ ዝያዳ ዝተሰንከልና፣ እቲ ሰውራ እንታይ ገይርናዮ? ጎረቤት ትግራይ ብምዃንና፣ ኣሕዋት ተጋሩ ብምዃንና ጥራይ እንታይ ግዳይ ገይርና ኩልና ንፈልጥ ኢና። ስለዚ ሰውራ ንኣና ንደቂ ኣከለጉዛይ ተፃዊቱልና እዩ። ንኣና ተፃዊቱልና እዩ። ብሰንኪ ግርህናና ድዩ? ብሰንኪ ስምዒታውያን ምዃንና ድዩ? ብሰንኪ ሃገራውያን ክንከውን ምድላይና ድዩ? በቲ ሽዑ ዝነበረ ሃገራዊ መዐቀኒ ኣንፃር ስርዓት ሃይለ ስላሴ ኮንካ ምውጋእ እዩ። ሽዑ ዝነበረ ሃገራዊ ኣረጋጊፅናዮ ኢና። ንሱ እንታይ ግን ረኺብናሉ? መወዳእታ ጥፍኣት ኮይኑ ፍርድና ማለት እዩ። መወዳእታ ምፅናት ኮይኑ ፍርድና ማለት እዩ። ስለዚ ሰውራ ኤርትራ ንኣና ንደቂ ኣከለጉዛይ ብቀዳምነት ሰውራ ኤርትራ እዩ ንኣና ጎዲኡና። ልዕሊ ሃይለ ስላሴ፣ ልዕሊ ደርጊ፣ ልዕሊ ኩሎም ገዛእቲ ንኣና ብቀዳምነት ዘብረሰናን ብቀዳምነት ዘህለቐናን ብቀዳምነት ከዓ ክብርና ዝቐንጠጠናን ኩላ ትፈልጥ እያ። ቅድሚ ሰውራ ኤርትራ ምጅማሩ ክብሪ ኣከለጉዛይ ኣብ ኣዲስ ኣበባ ኣብ ኢትዮጵያ ይኹን፣ ክብሪ ኣከለጉዛይ ኣብ ሱዳን ይኹን፣ ክብሪ ኣከለጉዛይ ኣብ ስዑዲ ይኹን፣ ክብሪ ኣከለጉዛይ ኣብ ውሽጢ እቲ ኤርትራ ይኹን እንታይ ይመስል ክብሪ ከም ዝነበረ ኩላ ትፈልጥ እያ። ኣበይ ኣሎ ሕጂ ክብሪ ኣከለጉዛይ? ኣበይ ኣሎ? ስለዚ ጠንቂ ምግሃስ ክብርና ሰውራ እዩ። ንኢሳያስ ዝፈጠሮ እውን ሰውራ ኤርትራ ስለ ዝኾነ። ስለዚ እዚ ክግምግም ክኽእል ኣለዎ እቲ መንእሰይ ዝብል። ስለዚ ሰውራ ኤርትራ ኣብ ልዕሊ መንእሰይ ኤርትራ፣ ብፍላይ ከዓ ኣብ ልዕሊ ደቂ ኣንስትዮ ኤርትራ ዘውረዶ ሃስያ፣ ዘውረዶ ስነ ኣእምራዊ መጉዳእቲ ኣብ ባይታ ንሪኦ ኣለና ማለት እዩ። ስነ ኣእምራዊ መጉዳእቲ ብዙሕ ነገር እዩ። ማሕበራዊ፣ ባህላዊ፣ ፀጥታዊ፣ ዝተፈላለዩ ቆጠባዊ፣ ብቐንዱ ከዓ እቲ ሰብኣውነት ወይ እቲ ሰብኣዊ ምግሃስ ማለት እዩ። ስለዚ ስነ ኣእምራዊ መጉዳእቲ ማእለያ የብሉን እቲ መጉዳእቲ። እቲ ዝኸፍአ ከዓ ስነ ኣእምራዊ መጉዳእቲ እዩ። እግሪ ይፅገን እዩ እንተተሰይሩ፣ ወይ ኢድ እንተተሰይሩ ይፅገን እዩ። ስነ ኣእምራዊ መጉዳእቲ ንክትፅግኖ ግን ቀሊል ኣይኮነን። ስለዚ ብቐዳምነት ሰውራ ኤርትራ ንወዲ ኣከለጉዛይ ጎዲእዎ፣ ነቲ ካሊእ ከዓ ከከም ደረጃኡ ጎዲእዎ እዩ። ኣይጎድኦን ኣይንብልን ኢና። ስለዚ ካብቶም ካልኦት ዝሓይሽ ብዙሕ ብልጫታት ኣለና። ወላ ሕጂ 90 80% ንኢሳያስ ዓገብ ኢልና ጉልበትና፣ ገንዘብና፣ ግዜና ምውፋይ ንባዕሉ ኣብቶም ካልኦት ንሓይሽ እኮ ኢና። ካብዞም ኢሳያስ ይንበረልና ዝብሉ፣ ካብዞም በዓል 10 ፍርንጭት ዝብሉ፣ ካብዞም ኣንበሳ ናቕፋ ዝብሉ፣ ካብዞም በይኑ ኮይኑ ዝሕግዞ ስኢኑ፣ ዞም ኣከለጉዛይ እንድዮም እዛ ስልጣን እናቐንእሉ፣ ዞም ኣከለጉዛይ እንድዮም ከቢሎሞ ካብ ዝብሉ ኣጸቢቕና እምበር ንሕና ንሓይሽ። ትብዕ ኢልና እምበር ንሕና ኣከለጉዛይ ኢና ንብል። ትብዕ ኢልና እምበር ኣንጻር ኢሳያስ ንቃወም። ስለዚ ስቲል ንሕና ንሓይሽ ካብቶም ካልኦት። ሕጂ እውን ኣብ ክንዲ ንሽመት ንፍትሒ ንጎይ። ንሽመት ጥራይ እንተ ንጎይ ነርና ደድሕሪ ኣብርሃ ካሳ ምኸድና፣ ደድሕሪ ስምኦን ገብረድንግል ምኸድና፣ ደድሕሪ ተስፋልደት እኮ ምኸድና። በዓል ዕጡርን እኮ መራሕቲ በራግድ ዘለዉ፣ በዓል ዕጡርን፣ በዓል ዕጡርን፣ ወይ በዓል ዕጡርን ከማን በርገድ ሒዞም ዘለዉ፣ በጠለን ሒዞም ዘለዉ። ግን ንሕና ኣብ ፍትሒ ስለ ንኣምን፣ ኣብ ዲሞክራሲ ስለ ንኣምን እምበር ደድሕሪ ኣብርሃ ካሳ ምኸድና። በዓል ዕጡርን ሒዞሞ ዘለዉ ኣይኮነንስ ልዕሊኦም ምሓዝና። ግን ባህልና ኣየፍቀደልና። እቲ ባህልና ኣየፍቀደልና። ስለዚ ንሕና ናይ ሽመት ኣይኮንና። ሽመት ዝደሊ እንተልዩ ናብ ህግደፍ ይኺድ። ሕጂ እውን ሽመት ኣብ ህግደፍ እዩ ዝርከብ። ጥራይ ንስድራኻ ቅተል፣ ጥራይ ንሽመት ጉየ፣ ጥራይ ንኢሳያስ ኣይትቃወሞ፣ ጥራይ ንኢሳያስ ንኣድ እምበር ሽመት ደኣ ኣብ ህግደፍ እዩ ዝርከብ። ኣብ ካልእ ኣይርከብን እኮ ሽመት። ኣብ እንዳ ህግደፍ እያ ሽመት ትርከብ። ብቋንቋ ኣደኻ ጸሓፍ፣ ኣንብብ ኣይተንብብ፣ ጥራይ ምእዙዝ ኮይንካ፣ ጥራይ ንኢሳያስ ወድስ፣ ጥራይ ሓሱ እምበር ስልጣን ኣብ ህግደፍ እያ ትርከብ። ሽመት ኣብ ህግደፍ ትርከብ እያ። ክትሕሱ ግን ኣለካ። ዓጋመ ዶ ሰብ እዮም ጥራይ ክትብል ኣለካ። ዓጋመ እኮ ሰብ ኣይኮኑን ጥራይ በል። እዞም ኣከለጉዛይ ዝበሃሉ ንኢሳያስ ስልጣን ይቆልዕሉ ኣለዉ እየን እንተ ኢልካ ትረክብ። እዚ ውድብ እዙይ ፍትሓዊ ኣይኮነን እንተ ኢልካ፣ ብዛዕባ ህዝባዊ ግንባር ኣሉታ እንተተዛሪብካ ግን ሽመት ኣይኮነን ክትረክብ፣ ብካላሽን ትቕንጸል። ስለዚ ንሕና ነቶም ናትና፣ ነቶም ዓገበነኛታት፣ ነቶም ዓመፀኛታት ዓመፀኛታትና ንብሎም። እዞም ካልኦት ኤርትራውያን ግን ነቶም ዓመፀኛታትስ ኣንበሳ ናቕፋ ይብልዎም። ኣንታ ምስ መን ተጋዲልና? ነቶም ደቂ ኣንስትዮ ዝዕምፁ፣ ነቶም ደቂ ኣንስትዮ ዓሚፆም ኣብ ሕጊ ቀሪቦም ዘይፈልጡ፣ ነቶም ሰኺሮም ንካሊእ ኣውራጃታት ክፃረፉ ዝውዕሉ ጀነራላትን ኮነረላትን ሲ ኣንበሳ ናቕፋ ይብልዎም። ከምዚ ዝመሰሉ ሕብረተሰብ ፀይራ ትነብር ዘላ እያ እታ ሃገር ኤርትራ ትበሃል። ስለዚ እምበኣር እንታይ ዝብል ዘለኹ፣ ኩሉ ተኣሳሲሩ ስለ ዝኸይድ እየ። ልዕሊ ዝኾነ ይኹን ሰውራ ኤርትራ ንመንእሰይ ኤርትራ ብፍላይ ንደቂ ኣንስትዮ ኣብ ሽግር ኣውዲቑ፣ ኣብ ፍርሒ ኣውዲቑ፣ ኣብ ራዕዲ ኣውዲቑ ከም ዘይመሃሩ ዝገበረ እዩ። እቲ ናይ ህዝባዊ ግንባር ሲስተም ኣብ ውሽጢ ኤርትራ ጥራይ ዘይኮነስ ወላ ኣብ ደገ እውን ንኸይመሃሩ ሲ ሓደ ጠንቂ ኮይኑ እዩ። ወላ እኳ ኣብ ደገ መፂኻ ስንፍና እንተኾነ እቲ ዘይምምሃር ግን ሓደ ጠንቂ ንሱ እውን ሓደ ጠንቂ ኣብ ደገ ንኸይመሃሩ እውን። እምበኣር ውፅኢት ሰውራ ኤርትራ ምብራስ ኤርትራ እዩ። ምጅጃው ኤርትራዊ መንእሰይ እዩ። ብፍላይ ከዓ ደቂ ኣንስትዮ ኤርትራ ኣብ ዘበነ ኣባሓጎታትና ወላ ክውንናኦ ዝግብኣ እንተዘይወነና ክብሪ ግን ነይርወን። ኣብ ፅርግያ ይዕመፃን ነይረን። ተዓሚፀን ከዓ ሕጊ ይረኽባ ነይረን። ኣብ ህዝባዊ ግንባር ግን ተዓሚፅካ እውን ሕጊ ኣይትረክብን። ስለዚ እዚ ክብል ደልየ ናይ ሎማዓንቲ ሕፅር ዝበለ እዩ። ሓቂ ይሓይሽ ቁሩብ ብካሊእ ድፍኢት ስለ ዘለኒ ናይ ስራሕ ግዜ ይደፋፋእ ስለ ዘለኹ ብኸምኡ ምናልባት እቲ ዘረባ ከምቲ ዝድለ ኣይገበርክዎን ክኸውን ይኽእል እየ። ሰውራ ኤርትራ ኢልና ኣብ ኤርትራዊ መንእሰይ ብፍላይ ከዓ ኣብ ደቂ ኣንስትዮ ዘውረደ ሳዕቤን ዘውረደ ማህሰይቲ እንተ ደኣ ኢልና እዚኣ እውን እኽልቲ እያ ከም ዘላታ። ሽዑ ካብዚኣ ተበጊስካ ኣያ ድራርስ እንታይ ክብል ስለ ዝደለየ ኢልካ ነቲ ሰውራ ናይ ምግምጋም እውን እኽልቲ እያ እዚኣ ንባዕላ እውን። ከም ኣርእስትስ ንባዕላ እኽልቲ እያ። ሰውራ ኤርትራ ኣብ ልዕሊ መንእሰይ ብፍላይ ከዓ ኣብ ልዕሊ ደቂ ኣንስትዮ ኤርትራ ዘውረዶ ስነ ኣእምራዊ መጉዳእቲ ማህሰይቲ እዚኣ ከም ኣርእስቲ እኽልቲ እያ። ኣብ ዝርዝር ከይኣተና እውን እኽልቲ እያ። ሽዑ ሰውራ ኤርትራ ኣብ መንእሰይ ኤርትራ ብፍላይ ኣብ ደቂ ኣንስትዮ ኤርትራ ዘውረዶ ማህሰይቲ ዘውረዶ ስነ ኣእምራዊ መጉዳእትስ ኣያ ድራር ኣባህላኣሲ እንታይ ማለት ደኣ ኣላ እዚኣ ኢሉሲ ባዕልኻ ንኽትፍትሻ እውን ትሕግዘካ እያ ማለት እዩ። ናይ ግድን ሰዓትን ፈረቓን ናይ ግድን 2 ሰዓት ልዕሊኡን ሓደ ሰብ ክዛረብ ክንፅበዮ የብልና። ስለዚ ነዚኣ ወሲድካ መፅሓፍቲ ኣንቢብካ ገዳይም ተጋደልቲ ዝገብርዎ ቃለ መጠይቕ ተኸታቲልካ ኣብ ጎጉል ኣቲኻ ናይ ካልኦት ሰውራታት ናይ ካልኦት ገድሊ እንታይ ይመስል ኣወዳዲርካ ባዕልኻ ነዚኣ ክትገልፃ ትኽእል ኢኻ። ነብሲ ወከፍ ሰብ ነዚኣ ክገልፃ ይኽእል እዩ። ስለዚ ሰውራ ኤርትራ ናይዚ መንእሰይ ስሚ ነዚ መንእሰይ ዘርዓደ ምዃኑ ዝስሕቶ ሰብ የለን። ባዕሉ እቲ መንእሰይ ግዳይ ስለ ዝኾነ። ስለዚ ሰውራ ኤርትራ ብግቡእ ክግምገም ኣለዎ። ካብ ኣባጋግሳኡ ክሳብ ቋንቋኡ፣ ካብ ኣባጋግሳኡ ክሳብ ቋንቋኡ እቲ ሰውራ ክግምገም ክኽእል ኣለዎ። ስለዚ ንዝተረፈኒ ነገር ምናልባት ብቕድሚት ክመፅእ ዝግብኦ ብድሕሪት ተምፅኤዮ፣ ድሕሪት ክመፅእ ዝግብኦ ብቕድሚት እንተ ደኣ ኣምፅኤዮ፣ ርግእ ኣብ ዝበልኩሉ ሰዓታት መፅኤ ከዓ ብካሊእ ኣርእስቲ ገይረ ከዓ ክገልፆ እየ። ብሕቶን መልስን ከዓ ክንገብሮ ኢና ሕጂ። ብሕቶን መልስን ኢና ክንገብሮ። ኣብዚ እውን ተጋጊኹም ኣለኹም ዝብሉና ናይ 60ታትን ናይ 70ታትን ተጋደልቲ እንተ ደኣ ኣልዮም መፂኦም ኣብዚ እዚ መድረክ ክፉት እዩ። ኣብዚ መፂኦም ሓሳባቶም ይህቡ። ንሕና ከዓ ንሓቶም። ብመሰረት ሕቶና ከዓነ እቲ ናቶም መርገፂ ወይ እቲ ናቶም ኣተሓሳስባ ከዓ ነቲ ሕብረተሰብ ይነግሩ ማለት እዩ። ስለዚ ዕዳጋ እዩ ማለት እዩ። ስለዚ እዚ ዕዳጋ ናይ ደቂ ኣከለ ጉዛይ እዩ እዚ ሚድያ እዚ። ስለዚ ኣብ መንጎ ሓቅን ኣብ መንጎ ሓሶትን ዘሎ ንምፍላጥ እዩ፣ ካሊእ ኣይኮነን። ስለዚ እቲ መንእሰይ ንቅድሚት ክኸይድ እንተ ደኣ ኮይኑ ዝሓለፎ ክፈልጥ ክኽእል ኣለዎ። ዝሓለፈ ታሪክ ኣቦሓጎታቱ፣ ዝሓለፈ ታሪክ ኣቦታቱ፣ ንሱ ዘርከበሉ ታሪክ ከዓ ብግቡእ ገምጊሙ ክጓዓዝ ኣለዎ ንቅድሚት እንተ ደኣ ክስጉም ኮይኑ። ስለዚ እዚ መደብ ሕቶን መልስን ዘለዎ ክንገብር ኢና። ሓደ ሰብ ጥራይ ዝዛረበሉ ዘይኮነ፣ ኣብ ሓደ መድረክ ክልተ ሰብ፣ ሰለስተ ሰብ ወይ ክልተ ሰብ ሓታትን ተሓታትን ዝዕደምሉ መድረክ እውን ክንገብሮ ኢና። እቲ ናትና መደብ ግን ኩሉ ግዜ ከም ትፈልጥዎ በታ ፅፍርና ንገብሮ ስለ ዝኾንና፣ ብዙሕ ጉድለታት ክህሉ ይኽእል እዩ። ናይ ግዜ ምትሕልላፋት ኣሎ። ሃንደበት ናይ ስራሕ ቴሌፎን ይመፀካ፣ ሃንደበት ናይ ስራሕ ገለ ነገር ይመፀካ። ሕጂ ምስ ከምኡ፣ ካብቲ ወፃኢታትና ስለ ንገብሮ፣ ካብቲ ግዜና እውን ስለ ንገብሮ፣ ፉል ታይም ከይንሰርሖ ከዓ፣ ገዛ ክራይ ኣለና፣ ናብራ ኣለና፣ እምበር ፉል ታይም እውን ምሰራሕናዮ ማለት እዩ። ስለዚ ብኩሉ ተፃቢብና ኢና ንሰርሖ፣ ብኩሉ ተጨናኒቕና ኢና ንሰርሖ። ከይንገድፎ ከመይ ጌርና ክንገድፎ? ንመን ኢልና ክንገድፎ? ሕልናና የፍቅደልናን እዩ ንክንገድፎ። ናበይ ክንገድፎ ነዚ መንእሰይ? ናበይ ክንገድፎ እቲ ኣውራጃና? ስለዚ እናተጨናነቕና ድና፣ ግዜ እናቐነስና ድና፣ ኣብታ ዝጥዕመና ግዜ ድያ፣ ዘይጥዕመና እንተኮይኑ ከዓ ካሊእ ግዜ እናቐየርና ድናሲ ምስቲ ዘጋጥመና ናይ ናብራ ብድሆ ምስኡ እናወሃሃድና ክንሰርሕና። ስለዚ እዚ ሚድያ እዚ፣ እዚ መድረክ እዚ ናይ ሕቶን ርእይቶን ናይ ሕቶን መልስን ከዓ መደብ ከም ዘለዎ ከዘኻኽረኩም ይደሊ። ናይ ኩልና ማለት እዩ፣ ኣብዚ መደብ ዘለና ሰባት ማለት እዩ። ስለዚ በዚ ኢና ክንቅፅል ንቐፃሊ ማለት እዩ። ስለዚ ኣነ እውን ኣብዚ ገድሊ ምናልባት ሕጂ ብዙሕ ክብሉ እዮም፣ ሃገራዊ ክሕደት ክብሉ እዮም። ብፍላይ ናይ ደቂ ኣከለጉዛይ ቋንቋ ዝኾነ መንእሰይ ክፈልጣ፣ ሃገራዊ ክሕደት ትበሃል ቋንቋ ኣብ ኣከለጉዛይ እያ ዘላ ዝያዳ። ኣብቶም ናይ 60ታትን 70ታትን ደቂ ኣከለጉዛይ እያ ዘላ እታ ሃገራዊ ክሕደት። ንምንታይ እታ ሃገራዊ ክሕደት ዝጥቀሙላ? ኣብቲ ናይ ህዝባዊ ግንባር እንድሕር ተኸታቲልኩም፣ ካብ ህዝባዊ ግንባር መራሕቲ ደቂ ኣከለጉዛይ ኢዱ ዝሃበ የለን ንደርጊ። ስለምንታይ? ሃገራዊ ክሕደት እዩ ነይሩ ናብኦም። ደቂ ሰራየ ብዙሓት ኢዶም ሂቦም እዮም ናብ ደርጊ ሓለፍቲ። ብዙሓት ደቂ ሓማሴን ኢዶም ሂቦም እዮም ናብ ደርጊ። ብዙሓት ደቂ መታሕት ንሱዳን ኢዶም ሂቦም እዮም፣ ገለ እውን ናብ ደርጊ ኢዶም ሂቦም እዮም። ደቂ ኣከለጉዛይ ካብ መራሕቲ ግን ኢዱ ዝሃበ ናብ ደርጊ የለን። ስለምንታይ እንተኢልኩም፣ ሃገራዊ ክሕደት እያ ንደቂ ኣከለጉዛይ ነይራ። ካብ ናብ ደርግስ ጥይት ህዝባዊ ግንባር ይቕተለና እዮም ዝብሉ ነይሮም፣ ይቕተሉ ከዓ ነይሮም። ካብ ናብ ደርጊ ኢዶም ሂቦም ዝዕቀቡ ወይ ካብ ናብ ሱዳን ከይዶም ዝዕቀቡ፣ በቃ እቲ ኤርትራዊ ይቕተለና ዝብል ኣብኦም ዝቕተሉ ነይሮም። እቶም ካልኦት ግን ኢዶም ይህቡ ነይሮም። ኣብ ወፃኢ ከዓ ይነብሩ ኣለዉ። ስቲል ሕጂ እውን ሃገራዊ ክሕደት እዮም ዝብሉኻ። ሰውራ ኤርትራ እንተተንኪፍካ፣ ሰውራ ኤርትራ ክግምገም ኣለዎ እንተልካ፣ ወይ ትግራዋይ ሓወይ እንተልካ፣ ወይ ገለ እንተልካ፣ ሃገራዊ ክሕደት ትበሃል። ስለዚ እዚ እሞ እንታይ እቲ ሃገራዊ ክሕደት፣ እንታይ እቲ ሃገራዊ ክብረት የረድኡና ኣብዚ መፅኦም። እቲ ሃገራዊ ክሕደት እንታይ እዩ? እቲ ሃገራዊ ክብረት ከዓ እንታይ እዩ? ወይ እቲ ሃገራዊ ሓለዋ ወይ እቲ ሃገራዊ ምዕቃብ ወይ እቲ እምነት፣ ክሕደትን እምነትን እንዲ ተባሂሉ ዝፈላለ። እቲ እምነት እንታይ፣ እቲ ክሕደት እንታይ ከዓ መፂኦም የረድኡና። ስለዚ እዚ ክብል ዝደሊ ሓንቲ ባህላዊ ደርፊ ከስምዐ። ኦኬ፣ ሓንቲ ባህላዊ ደርፊ ከስምዐ ወይ ካብዛ ቅድመይ ዘላ ከስምዐ፣ ናይ ዓደይ ከስምዐ። ዓደይ ይፈቱ እንድየ ኣነ፣ ብጣዕሚ ዓደይ ዝፈቱ። መወዳእታ እዚኣ ከስምዐኩም እየ። ኣብ ቅድሚት ዝፀንሐት ማለት እዩ። ንሳ ኣብ ቅድሚት ረኺበያ መዕፀዊት። ዓዲ ጉልትወ፣ ዓዲ ጉልትወ፣ ዓዲ ርስቲ፣ ዓዲ በዓል ኣቦና ኣምነ ተኽለ፣ ዓዲ ምራራ ተኽለ ሃይማኖት፣ ዓዲ ወይዘሮ መስቀል ክብራ ሰበይቲ ንጉስ ላሊበላ፣ ዓዲ ታሪኽ እዩ እቲ ዓድና። ስለዚ እሞ ክቡራት ኣሕዋት ደጊመ ንኩልኹም ኣብዚ ክትከታተሉ ዝፀናሕኩም ንኩልኹም እናመስገንኩ፣ ኣብ ካሊእ ግዜ ወይ በዞም ካልኦት ኣሕዋተይ ኣብዚ መደብ ዝሳተፉ ወይ ከዓ ብኣይ ብካሊእ ኣርእስቲ የራኽበና። ዝያዳ ግዜ ህብ ኣቢልና ዝሓሸ መዓልቲ መሪፅና ከዓ ኣብቲ ግዜና ክንመፀኩም ኢና። ስለዚ ኣብ ዘዘለናዮ ሰላም፣ ኣብ ዘዘለናዮ ስኒት፣ ኣብ ዘዘለናዮ ከዓ ልዕሊ ኩሉ ከዓ ኣብ ንዛተየሉ ዘተ ከዓ ልዕሊ ኩሉ ምክእኣል ምክብባር ክህልወና ኣለዎ። ስለዚ እቲ ሚድያ ሓሳብካ ናይ ምሻጥ ክንጥቀመሉ ክንክእል ኣለና። ስለዚ ሓርነት ክህልወና ኣለዎ፣ ናፅነት ክህልወና ኣለዎ። ስለዚ ኩሎም ነገራት ክንግምግሞ ነቲ ኣእምሮና ከነእምኖ ክንክእል ኣለና። ስለዚ ተዘይኮነ ካብ ፀርፊ፣ ካብ ምቁንፃብ፣ ካብ ምትሓት፣ ካብ ምንፃል ዝመፅእ ለውጢ የለን። ዝያዳ ሽግር ኣብ ልዕሊ ሽግር ክንውስኽ ተዘይኮይንና ልዕሊ ኩሉ፣ ልዕሊ ኩሉ ደቂ ኣከለጉዛይ ግን ምክእኣል ክንውንን ክንክእል ኣለና። ከከም መርገፂና፣ ከከም ዝንባለና፣ ከከምቲ ንደልዮ ማለት እዩ። ልዕሊ ኩሉ ግን ምክእኣል ክህሉ ክኽእል ኣለዎ። ምክብባር ክህሉ ክኽእል ኣለዎ። ብፀርፊ ዝወግሕ ለይቲ የለን። መን እዩ ሃገር ክሒዱ፣ መን እዩ ኣብ ሃገር እሙን ብዘየገድስ፣ ኣየኒና እሙናት፣ ኣየነናፍቃ ሓዲ ኣብታ መደብ ዘዝተሰርዐትልና ኣብኣ መፂና ፊት ንፊት ገፀ ግንባር ኮይንና ሓሳብ ንሓሳብ ክንሸያየጥ ኣለና ወይ ክንለዋወጥ ኣለና። ልዕሊ ኩሉ ግን ክብሪ ምክብባር ክንውንን ኣለና። ደሓን ኣለና። ሓቂ ሓይ ዝምረር ኣይኮነን ኣብዚ እዋን እዚ። ካብቲ ዘለናዮ ንላዕሊ ግን እቲ ንደቂ ኣከለጉዛይ ስኢናዮ ዘለና እቲ ምክብባር ጥራይ፣ እቲ ምፅውዋርና ስኢናዮ ዘለና። ስለዚ እቲ ዓቕሚ ኣለና። ዓቕሚ እኮ ኣሎ። ኣብ ኣከለጉዛይ እኮ ዓቕሚ እኮ ኣሎ። ካልኦት ዝኣምኑሉ ዓቕሚ እኮ ኣሎ። እቲ ዓቕሚ ኣሎ፣ እቲ ብቕዓት ኣሎ፣ እቲ ልግሲ እኮ ኣሎ፣ እቲ ሓልዮት እኮ ኣሎ። ብሰንኪ እቲ ሰውራ ኤርትራ ዝፈጠሮ ግን ዘይምክእኣል ኣማዕቢልና ኢና፣ ዘይምፅውዋር ኣማዕቢልና ኢና። እታ ካርዲ ረእይዋ፣ እታ ናይ ኣቦና ራእሲ ተሰማ ኣብ መወዳእታ 2016 ዝሰራሕክዋ ካርዲ ረእይዋ እሞ ኣብኡ ከመይ ኢሎም ኮፍ ኢሎም ኣለዉ እቶም ኣቦታትና? ነቲ ኣኼባ ዝመርሕ ንክከታተሉ ሲ ከመይ ኢሎም በትሪ ሸኺሎም ሲ ከመይ ኢሎም ይከታተሉ? ስለዚ ደሓን ኢና ዘለና፣ ግን ልክዕ እቲ ምክብባር ምፅውዋር ግን ኣይወነናዮን ዘለና። እቲ ልክዑ ንሱ እንተ ደኣ ወኒናዮ ናይ ብሓቂ ናብ ለውጢ ክንከይድ ኢና። ስለዚ እዚኣ ክብል ዝደሊ፣ ስለዚ እቲ ምክብባር ክንውንን ኣለና እየ ዝብል። ስለዚ ብካሊእ ኣርእስቲ የራኽበና። ሰላም ቅነ።